Krishna
One
በሰማይ ከማሁ በምድር ከመ በሰማይ ከማሁ በምድር ዘለለ ዕለትነ ሀበናዮ ድግለነ ሳነ ወጄጋየ ሳነ ወጄጋየ ከመንነኒ ንድግ ከመንነኒ ንድግ ተዛበሰ ለነ ተዛበሰለነ አብአነ ዮሰ መንሱ ዛብአነ እግዚኦ አለ አድነነ አለ አድነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እለዚአከ ይእቲ መንግሥትህ ይእቲ መንግሥትከ ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ግብር ወስብሐት በዘላለሙ ኃይል ግብር ወስብሐት ወዘላለሙ አምላክ ለከ ኃይል ግብር ወስብሐት አማኑኤል አምላኬነ ኃይል ግብር ወስብሐት ወዘላለሙ ኢየሱስ ለከ ኃይል ግብር ወስብሐት በዘላለሙ ኢየሱስ ክርስቶስ ለከ ኃይል ግብር ወስብሐት ወዘላለሙ ሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም አበሳነ ወጌጋየነ አበሳነ ወጌጋየነ ከመንነኒ ንድግ ከመንነኒ ንድግ ታበሰለነ ለዛበሰ ለነ ታብርሃነ እግዚኦ ዘመንሱ ይታብአነ እግዚኦ ዘመንሱ አላ አድኅነን አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ይእቲ መንግሥትከ ይእቲ መንግሥትከ ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም በከ ኃይል ግብር
ስብሐት ወዘላለም አማኑኤል አምላኬ በከ ኃይለ ክብር ወስብሐት ወዘላለም ክርስቶስ ለከ ኃይለ ክብር ወስብሐት ወዘላለም Amen.
ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት እስከ ለዓለም ወለከይደሉ አኮቴት ኢየሱስ ክርስቶስ ለዓለመ ዓለም ወለከይደሉ አኮቴት ኢየሱስ ለዓለመ ኢየሱስ ክርስቶስ ለዓለመ ለስሉስ ይደሉ ክብር ወስብሐት ይደሉ ክብር ወስብሐት ለዩ ይደሉ ክብር ወስብሐት ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ስልጣኑ ይደሉ ክብር ናኖ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት እስከ ለዓለም ወለከይደሉ አኮቴት ኢየሱስ ክርስቶስ ለዓለመ ዓለም ወለከይደሉ አኮቴት ኢየሱስ ክርስቶስ ለዓለመ ዓለም Amres sambil kumam, Amres. እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ረተብግር ወልዳ ያል ምስለ ኩልነ ህዝበ ክርስቲያን ምስለ ደብርነ ደብረ ብርሃን ቅድስት ሥላሴ ስምዋቸው አኀቤ ዘንተ ምስጢረ መንክረ ወመድምም ዘነገሩነ አበዊነ ቅዱሳን ዘረከቦ ውስተ መጽሐፍቱ ቅዱሳን ወይቤሉ አመ ይመጽእ እግዚእነ ዳግመ መስጠበ ስብሐት ምስለ መላእክቱ ኃይላቱ መልፋተ ቀና አሚሃ ይትነሱ ሙታን ወይነብር እግዚእነ እምረ ስብሐት ውስተ ደብረ ጽዮን ለኮንነ ዓለመ ትወርድ ኢየሩሳሌም ሰማያዊት ምስለ ኩሎሙ ጻድቃን ለውስቴታ ወትተከል ላዕለ ደብረ ጽዮን ላዕለ ኢየሩሳሌም በአንጻረ ደብረ ዘይት ወማእከሎሙ አብዩ ወግርኦሙ ፈድፋደ ወይሰመይ ሀገረ የሳፍር ወሀለወትየ ቤተ ክርስቲያን ዘህንስ መልእክተ መቃብሪሃ ለእግዝእትነ ቅድስት ድንግል
بيقلي ماريا ولا ريتا وي بيلو داريت لتكون كمهامر وتعدوهم لو كلهم حزب كريستيان دي يقبروا تسكربا على لبزت نقدس دنقل بقلي ماريا ولا ريتا أملاك ولا مهارون ديان ومسكينها بسما تاسفت صوم مسلحة من قسط السميات وتاور صوم يوت الزلالم صلوة بركة يحلو لو كنا ذو كريستيان يسوع كريستوس تعبر من كذا قبل الدين وأملاك وانجز ماتيوس معراض اسران حمشته او اسرع عسرت وربع تغصب 4 شبشته اسمك ما بيسي زيند وصواق بتيو حبون وعيونيت قبل وتو بولا زو حبا مستمغليت وبولا زو حبا كليت مغليت وبولا زو حبا هذا مغليت ولا لا هذا من يوم ما انت نيبلو حبا ونقل بجزيها وهذا زكو زامس مكالية نسا وتقر بطن وربها ثالثها مثل مكالية وكم هم زي كلية مكالية نسا ربها كلية ثالثة كلية مكالية وزاهاتي سمك نسا وكريم من روحبا ورد أكزيو وهذا ورد أكزيو ومدرب وزاهم وعلى أتو وزيوم اللو عقدو هذيت هاتسبب وقرب ذهب اسم كالي النساء وامتا كالي ذهب اسم كالي انتهيون اكون ذيو هم اسم كالي واكنون هو هم اسم كالي لربايكو يبيهون ويبيلو ذي او قبر هير ومن زبود من كون كذب وزع سيمك با وسبصاب لك ذيك ومتى تكليت مغليت النساء ويبي زيو اكو كليت مكالي وهاكن وناو كليت كالي كليت مكالي لربعات بيهون ويبلغ زيو او جبريل ومن زبود من كونك يبقى سيمك با وسبصاب لك ذيك ومتى ذاتني مغليت النساء ويبلغ اليو أمرك كمدرو بيسي أنت تعلم هذا إذا رأيك وتأسرق هذا زي يسروك وفريه وكريكم مدرو هواك مجليتك وستمدرو نحو أنك مجليتك وأفساق زيو ويبلو أو قبل حكاي وكي تأمر ننو كما بيسي دروك أنا أعلم هذا إذا رأيك وأسرق هذا يسروك إذا الوقت أقل وركي وسماد مالي ومزيان من أصل قبلكو ولا لي بردي ويقولون لأنه يقوم هي نسو من يهود زنت مقلد وعبو لزبطو أكثرت مقلد سمع الله كله لزبوي هو وسبو لزسألبو اللي هي بوي عيدو لقبل السوقي وحكاي وعبتو وعفا وديو وفسد سنافية سلمت هبا هردو بكاي وهكذا وميمت ولو قال مهيهو بس بعدي وعدو ملاتي وقدسان من اليهو آمي هاي نبر لبا قدسان مسلو آمي هاي نبر لمن برس بعد ويتقابو كلما أهداو باليهوي فلو تمززدي أمون كمن تيفل النلاوية باقم أتالي وياكم باقام يمانو وأتالي بتقامو آمي ها كلهم يقولون نقول لا بيمانون وهاي بروكالا بيج تروس من قصة سمزد لكم ممكن يتفتر على ما رجوا أبلايكم من سمايكم واسيكم نقد كونكم واسي وتوقفكمني أرجو ألبسكم دويكم هوسكم نتموقعكم نساكم هذه ونوكم نامي هاي وصوت أركان ويولو اليوم ما نري ناكر هركوا لا ناكر وتماك واستيناك وما ديريناك انقداك وتوكبناك وعروقك والبسناك ودويك وحوزناك مقاكني ومتانا عليك ونبرناك وانت على السوم نقول للبي منو لما امانو لكما
كل ذكركم لا هادوم اللون وسان هاوية لا يأمنوا به لتقبلكم وامتي بلوك للبت قاموا هرون نير رغمان سات العالم تدلوا لسيطان والملاكيه سمروا في أبرايكم نصر مايك وياسيكم نقدكم كويتوكفكم أروك ويالوسكم ويابوسكم مني فموقعكم مزايك وإي مزايكم هابيه وينبغون أمها يوصل الله فتقاموا ويقولوا اليوم ما زيرناك ويبلعناك وما زيرناك سمعك وياسناك وانقداك ويتوكلناك ورقوك ويالبسناك ودويكني ويعوزناك موقعكني وينبغناك وامضي أن نسم نقوس زيب أمان لكم زي قبركم لا هدوم اللون نسان هاوية لتي قبركم ويعوروا لي استكني كنني زلالم وزاد كان سوسي وزلالم وكان امزف تمجدي يسوس انت كل نقري ولم لا الله تأمرك من دره كلي مواليكم فاسقا ويهدوا اللغان مهيا ويسكروا درون جزا سرطوا حدثا دمان لسلو أول ذاتي مساليان لكاوي ذان بلا نقص سبحات ناقل أنت بيت لفقد نجيلو وحابا نوايو لاغتيو همسة مجليدو وزوحابا لكنما وكلية مجليدة لقالوا هذا لسالو سويا امرتي أهم حبلي كانا والسلاحات لتوقف وعطاتيه سمد يحاول بس مرد مكان يدي أنه سميت كأه بطل وزيد هاكي وزي قبل وكمتزادت أننا مجلسة وفعلا النساء من هو تتوها لزيارة ولو تسقر هاكي وتوها فاض وستاشئون وديو وانت لا ترك وينو هاكي ويقبل مقبال سنة وكما يدلو نيناني نقبل سنات وناسا من الأملاكنا ومقبراتنا ترفات وناي كنت لتقاوي انت بذا تاتيه كرسا مدعني متى وحن باتي بماماتي ودعني تزا ويتقابل كان وسبيت كريستيان قدر قدامي تساعد الذي تعمروا تعمر الموصل تعمر المنجم وكيلا تعمر يا لو تدمر دي ماريا ولا دي هم طلعوا تعمر كتعمر تقول الله يحن سمعوا هاو يسنت المسيح من كره ما دون ذلكرنا أبوينا بسنت ذلكبوا سمس عبدو بسا ويبلا من مترك زيتنا بداعم مسافة سواد مسملاتي وعينات بنفاتك كنا أميها تنو سمعوا تاوينا بركزين من برس بهاتي وستدبرتين لو كنا نوتور دي يرسم سمم سنا كلنا نزعنا مشترك إلا وسيتها وتترك إلا إلى دبرتي ولا إلى يرسم أن ترى الزكيبي أترى الوطن اسمها كما بي وانجل زماتي وصل ما رافع عصر طلوعة سبع عصر شدشته اسمها كما بي زي نبو وطواق دوها بنو هاي قبروا وطلزوا أبوها مسلمين جد وانجل زماتي وصل عرف زرعان كدتين بابوز حدا سبع عصر طلوعته وأوصاك دي يد أرمي وتناقل بمسان زي اللي تمثل من قصة سمع بيصير نقص
تجبر كبكب لولدو وفنوا أبتي يسوؤوا للا أسرو استكبكوا أبي مزياو وداغم فنوا قال أنا أكبرت أنزيبن بلو مللو أسر ناهم نسايا أسر داربو تبعكو مغاسي وسواري وكلو دلو نو استكبكوا منتو تهيئو وهلو وظهروا سكراتوا وظهروا سنودوا وظهروا ساعة دوين وفلستروا عدوهم لاقيتوا وقتلوا وشيعوا طلوا وسمعوا سمعوا وفنوا عراوي تلوا للوكتوا قتلوهم وهاجروا أو آي بأسات أو آي بأسات وانتي بيلهم لاقيتوا كبكابا يستدلوا وتوبعتوا إلى الأرض إلا الوم اللو أسرناه ورجع أنت واستمرأت وأنا قد وكل ذرك وكل صوّ وسكبكاب ووديوم منتو أبيت وستان فالناو أسقابو كل ذركبو كانوا هيرانو ملا بيت بعد ومن يرفقوا ويرفقوا سير يوم الله يرفقوا ركبه هي بيسي زي لبس مرأة ويبلو أركي وفوق باكة زي لبس لبس مرأة وتفصمه هو تبي سوى مداس ضم نقول أبتي هو يسروا لو هو قري هو أو هو قد هو وستنا في المد وسبكاي وحاكم سنن سمو زعن منتو سوان وهلات أن ريال درا وانجد قدامي تسام للي تربون بيسي نقول زقبل كبكاب اللو الوط ومن أتوانا وطو زيابيه تامر على زتنا قدس مليا ماريا ولا ريتا نصلو تامر وكتا يا حكم سلو كلنا ذكرسي آمين مكما قصفت لسنتور نفوق أتصرف على زتنا قدس الانجل بقليا ماريا ولا ريتا أملاك وكل كانت تذبوا لنسطور كما قبام سيتاتو ذا سيتاوتو وستيتو وهذا يتبدالي وستاتو وبس امرأتو لقزي عبير متى تقصيوا كما موت هيرودوس وزن تقر كما كست اسم قدوس أمكر رقم لكم زيول كما بلسان نزيعك وطرف قال لقزتنا قدس الانجل بقليا ماريا ولا ريتا أملاك يندفك لسانك بذلك وسمد ومناسكتك يردوك وهيواتك وبقضيات زبطابه وطال لسانه ورد ديوانقداه ما أبوه كنا كما أطلعتها لبيسي ونقام سيئة وموت من مشيت قستشي والمماتشم زيسروا لا إليش ولا حاولوا وفوز زين حاولوا سمعت كما يدويوا وفوا ذي ربا بيت كما يسموا وفوا المام مبارك كما يكسفوا أو ذي تياتر تجمر كيان هنا لما وانجيل دماتيوس على عسران 4 كابقدر 3 شنشته وانت سيتي لتويت سأرض يا مرائي ملا سماي ويقول ذن ملا باطل ذكر وذكر ما كن موال لنا كما يكون مساتل لو قال ما يبك فكما يدا أميرا قد ما أي ولو يستوى وسوي واسو بسامه وأنه سنفك تابوت ويعمل سكام متى ما أي وأتباع كله كما تشيكم مساتل لو قال ما يوا ميعدلتو يلو ساعدو قرادو أحدين نسو كانوا يحدقو وكليتو يحدتا بحتي مارتا حتى نسو كانتا يحدو كليتو سكم ساعدو أراد أحدين نسو كان أو يحدقو تقول إنك اسمي تأمر بأيسات مثل ذيكم وزد وعطوا أمر سبعي أمر بعد بيتك ذي مثل سلاكم تقعوا تقعي كري بيكو
وما أنتم يدلوا عليكم هذا اسمه بقسيه إذا عذبكم يمت ولو قال ما يوم أنون قال قبل من وتبيك زي شيء موك دي وستقولوا بيوتو كما يحبون في سابق دي وبطل وتو قبل لما تيوك دي ويركون تزنت نقرة أما نبلاكم وكما كلون وعيو سيمو ومسا يبيعو تقبلوا كي ولوي ونجاة وقزيه ويسمت أبياتكم أقول ويبل ويستم سكاريان ويمتك ديو لو تقبلوا بلا تيتعذب بقزيها يا إمرا يكوننهم ويمتلوا ويستقوا ما يكونوا ويريسي مكفتهم سلم دلوان أبا اللو كاي وسم وعاقيا سنين Let me ask you. دلوان ويبوو مثله سمنسو كما يتعكسو هو تكبكاو سقطون لهكيان وفقران هواليك وزنت كله أعزني نتشورار ودنگتني لبي بنتاتياتي وابساي وإمز ودسكوون لما انتو دناغت تبابات دسمي ونجاريه بونجيك كدوس وزكما موعاو لنوام بتقع ومنناه لكل فتوات وطعم على الزعلم حلافي اسم مانتو هلا يئتا إلى تمدنجست وقرمت وانتزي هذا يتبع يجمزعتو لمرعوي سماوي كما يبقى مثله مستكبكا زملو الساعة وحسيت وعلبو ستيتو موت اسم صبح الله زكما ينوه سلمة ليلي هذا يسنيها مهات ويهون كما يتقبل له المرعوي وبنتزي مكتوب لكم أهو اسمه كلام لك زيري بانتي أهون تمثل من سمعات عسرون دناقل إلا نسعى مهات ويهون ووضع واستقبل مرعوي ما زينو وضع واستقبله عامة فጻሜተ መዋዕሊሆኒኑ አብ ሶበተንሥአ መቃብሪሆንኑ ወሚመ አመ ተፈነውኑ መላእክት ያስተጋብእዎሙ ለኩሉ ፍጥረት ኢኮነ ከማሁ ወባሕቱ ሰሎመነን አኩሎ ምግባራተ ዝዓለም وورا وستفنوت سناي وتجلس عن كل بركة وأكر أيوة وستباب عنكت ومننا فجأة وتلا ورفت سجاون بزي علم إحسا وجبر أسمرة الجاهر وإتميت وستفتوتا وتعم على الزعالم وعدي هاريا دنجلنا لرسون وأفكارا تهتنا وزلع رسحاتا لاتيات وتفنواو لنطوب مرعوي وبنتزل قوية عن كله تكبار زي عالم ووزع واستقبل مرعوي وحامس وسكيتون أبدات أمانتو وهامس تبابات اسم كلون نصفحات وبرقرنا ووايتو تعوقع تبابات وتسرقوا وكلهم ورسلنا كتسون وانتزي مفتول لنا كما نلب ونطيق كما كله حيوانوز أنبلن ورسلنا موت وإتو وكايبة نائمة كما بآتي مثل سنايت يكونا سنايت سنايت
ይከውነን መድኃኒት ከመ ንስር ይክል ይትለዓል ወይስር ርኩሰ ነፋሳት በአሐዱ ክንፍ ከማሁ ውእቱኒ ሰብ ይክል በንጽ ባሕቲቱ ይርከብ መንግሥተ ሰማያት እስመ እማንቱ ጠባባት ተዘከር ቃሎ ለመርአዊ ሰማያዊ ዘይቤ ምጽዋት አበድር እምነ መስዋዕት ወካዕበ ይቤ በውስተ ካልእ መጽሐፍ ከመ ምጽዋት ትትነሣ ወትቀውም ከመ መኮንነ ጽድቅ ዘእንበለ ኃጢአት ወሶበለበዋ እላ ጠባባት እሎንተ ሰናያተ ነስአ ቅብአ ምስሌሆን በገማእዊሆን አይ ውእቱ ግንኤ ወዘወዳይ ውስቴቱ ቅብአ ዘእንበለ ዳይሙ ከርሶም ለሩባን ለነዳያን ለግዱፋን በሃዋህው አብያተ ክርስቲያን ወውስተ መላእክት ወምስያጣት እስመ ሶበ ገብረ ምህረት ወንጓተ ላዕለ ነዳያን ወምስኪናን አብርሃ መሃትሆን በቅብአ ምህረቶም ወበእንተዝን ሶበ መጽአ መርአዊ ሰማያዊ ዝነበራ እንዘይሴፈዋሁ ወፅአ እላ ጠባባት ውስተ ቀበላሁ ለመርአዊ እንዘይጸርሕ ወይብልዕ ከመ ይቤ ዳዊት ነቢይ ተፈሳይነ ወታሰይነ በኩሉ መዋዕሊነ ተፈሳይነ ወታሰይነ በኩሉ መዋዕሊነ ወተፈሳይነ ህየንተ መዋዕል ዘአመምከነ ወእላሰ አብዳት ተመይታ እንፍኖተ ጽድቅ ወኮነ መሃትዊሆን ዘእንበለ ክብር እስመ ሆረ በአሐቲ ምግባረ ሰናይ ወዐቀባ ድንግልና ወኢገብራ ምህረተ ለነዳያን ወለምስኪናን ወኢተወክፋ ነግደ ወበእንተዝ ርሕቀ መርአዊ ሰማያዊ ለቡ ወፍቁራን ዘከመ ኮነ ዳሃሪቶን ለእላ አብዳት እስመ ሶበ ጎንደ መርአዊ ደቀሳ ኩሎም ወኖማ ህውረ ወጠባባት እሰ ጸንዐ በፍስሓ እስመ ነስአ ቅብአ በገማእዊሆን ወአእመራ ከመ ኢይጠፍአ መሃትዊሆን ወአብዳት እሰ ይፈጸማ ገቢረ ምህረት ወተዓወራሆሙ ለነዳያን ወለምስኪናን ወበእንተዝ ተሰዳ እምከብካበ መርአዊ ሰማያዊ ኦሃሃዊየ አነ እከስት ለክሙ ዮም ትዩተ ከመ በጽሐርቶን ይእቲ ሰዓት ግብተ ወይትነፋሕ ቀን ወይረስና ሰማያት ወርነት ወይትሐወኩ ነፋሳት ወያንቀለቅሉ ኃይላት ወከዋክብትኒ ይወድቁ ወመላእክትኒ ይረውጹ ወመባርክት ይጽዓቁ ወይትከወሱ ኩሉ ፍጥረት በዐቢይ ፍርሃት እስመ መኮንን ኢይመጽእ መዓልተ ዘእንበለ መንፈቀ ሌሊት ወሶበ ሰምዐ ቃለ ዘይጸር ወይብል ናሁ መርአዊ መጽአ ጻኡ ውስተ ቀበላሁ ወእምዝ ነግሐ ኩሎ ይነስአ መሃትዊሆን ወለጠባባት እሰ ይበርሃ መሃትዊሆን በቅብአ ምህረቶን ወይትፌስሐ ፈድፋደ ወለአብዳት እሰ ጠፍአ መሃትዊሆን እስመ ኢገብራ ውስቴቶን ቅብአ በእንተዝ ይቤላሆን ለጠባባት ሀባነ ቅብአ እምቅብአክን እስመ መሃትዊነ ጠፍአ ኦ አብዳት ከንቶ ተሐስሳ በኀበ ጠባባት እስመ ናሁ በጽሐክን ተፍጻሜተ ሕይወትክን ወሃለፈ ዝ ዓለም ኃላፊ ወአልቦ ዘይከውን ዳግም ወሃለፈ ጊዜ ረባዕ መፍትው ለክ ከመ ትተክዛ በእንተ ምጽአቱ ለመርአዊ በከመ ተሃልያ ከመ ኢያሃቱ መሃትወ ዘእንበለ ቅብ ወእምዝ ትቤላ ሀባነ ቅብአ እምቅብአክን ይተአምር ቅብአ እምቅብአክን ይተአምራኑ ከማልዎ ኢመኑሂ ዘይትኮነን በምግባረ ካልኡ አላ ባሕቱ አሐዱ
يعرر زرኦ ويعوسعون ጠባባት እንዘ ይብላ ኢያእክለነ ለነ ወለክን ሁራ ሀቤሆሙ ለእለ ይሰይጡ ወይሳይጡ ለክን እስመ አልቦ ዘተርፈ ዘእንበለ ዳይሙ አሃቲ ሰዓት ሁራ ፍጡነ ወግበራ ምህረተ እምቅድመ ይምጻእ መልአዊ ወእምቅድመ ይትዓፀው ሆህት ሁራ ፍጡነ ሀበ እለ ይሰይጡ ወተሳየጣ ወይላሆን አብዳት ለጠባባት እለመኑ እምንቱ እለ ይሰይጡ ያወስአሆን ወይብላሆን ኦ አብዳት አማነ ትብላ ከመ ኢተአምራሆን ለእለ ይሰይጡ እስመ ኢለመድክን ተሐስሶ ምህረት እምሃበ እለ ይሰይጡ እለ ይሰይጡሰ ነዳያን ወምስኪናን እምንቱ እለ ያዝኑ ወይተክዙ ወይግዕሩ በእንተ ሕማሞሙ ለእለ ይትገነኑ በዕለተ ኩነኔ ወሶበ ሆረ ይሳየጣ ቅብአ በጽሐ መርአዊ ወቦአ እለ ድልዋት ምስሌሁ ወተዓጽወ ሆህት ኦ አሃዊ ፍቁራን እፎ የአቢ ዝንቱ ሐዘን ዘአልቦ ፈውስ ወእፎ ተሃከያ እላ አብዳት እስመ ተሃከያ ገቢረ ምህረት ስሙ ኦ ፍቁራኔ አሃው ከመ ሶበ ሆራ እላ አብዳት ይሳየጣ በጽሐ መርአዊ ዘይጸንህዎ ኩሉ ፍጥረት መጻ አብይ ፍስሐ መጻ ሐሴቶሙ ለጻድቃን መጻ ተስፋሆሙ ለሄራን መጻ መናዛዚሆሙ ለዙናን መጻ መፍትሄሆሙ ለሙቋሃን መጻ ፍስሐሆሙ ለቁሳን መጻ መንስኤሆሙ ለውዱቃን መጻ ዘያአብዮሙ ለትሑታን መጻ ዘይሰውቆሙ ለእለ ተንተኑ መጻ አብይ ብርሃን መንፈቀ ሌሊት ወጠባባት እሰ ተቀበላው ለመርአዊ በማሃተዋት ብሩሃት ወወአ ምስሌሁ ውስተ ከብካብ ሀባሎ ፍስሐ ወሐሴት ዘላለም ወበዊኦን ተዓጽወ ሆህት ኦ አሃዊየ አንሰ ሶበ ተዘከርኩ ይእተ ዕለተ ደንገጽኩ ፈድፋድ በእንተ ፍርሃት ወረዓድ ወሐዘን ዘኮነ ላዕለ እለ አብዳት በይእቲ ዕለት እስመ ለከብካብ ዘፈተዋ ይብአ ውስቴቱ ይቦአ ወመርአዊ ዘአፍቀራ ይርአያ ኪያሁ ወይተቀበላሁ ለዘእንቲአሁ መነናሁ ለዝ ዓለም ወለኩሉ ፍግአ ወተድላ ዘሃሎ ውስቴቱ ወበእንቲአሁ ሆራ እንተ ጸባብ አንቀጽ ወበእንቲአሁ አቀባ እንግልና በንጽ ወበእንቲአሁ ርሕቃ እምኩሉ ፍትወተ ዝ ዓለም ወባሕቱ ምስለ ዝንቱ ኩሉ ይገብራ ምህረተ ለነዳያን ወለምስኪናን ወይደለዋሆን ይትቀበላሁ ለመርአዊ ሰማያዊ ወበእንተ ዝ ተዓጽወ ሆህተ መንግሥተ ሰማያት ውስተ ገጾን እስመ ሶበ መጽአ ሀበ ሆህት ጎድጎዳ ወይቤላ እግዚኦ እግዚኦ አርህወነ ያወስኦን እግዚእ በመዓት ወይቤሎን አማን እብለክን እያምረክን ኦ አሃው ሚመጠን የአቢ ንስሐ ወሐዘን ወድንጋጼ ዘኮነ ላዕለ እልኩ ደናግል እስመ ኢሰምዐ ዘንተ ቃል እምኀበ መልአክ አላ ባህቱ ለይሁ እግዚእ ይትናገሮን ከመ ሶበ ሰምዐ ቃሎ ኢይትከሃሎን ይርአያ ገጾ ያወስአ ወይብላሁ ኢተአምረነኑ እግዚኦ አኮኑ ንሕነ እማልቱ ደናግል እለ ተወከልነ ብከ እምከርሰ እምነ ወተለውናከ እሙርዙትነ እስከ ይእዜ ወበእንቲአከ አቀብነ ድንግልናነ ወአንጻሕነ ሥጋነ ወኢያርኮስነ ነፍስተነ ወኪያከ ተሰፈውነ ከመ ንሃሉ ምስሌከ ወንንበር በየማንከ ልዕልት
ወይእዜኒ ኦ እግዚእነ ተአጽኑ ውስተ ገጽነ ሆህተ ወትብለነ ኢያምረክም ያወስኦን እግዚእ ወይቤሎን አማን ኢያምረክም ወይብላሁ እፎ ይተአምረነ እግዚእነ ወይቤሎን እግዚእ እስመ ርህኩ ወኢያብላክሙኒ ጸማይኩ ወኢያስተይክሙኒ ነግደ ኮንኩ ወኢተወከፍክሙኒ አረኩ ወኢያልበስክሙኒ ደወይኩ ወኢሃወጽክሙኒ ተሞቃይኩ ወኢነበብክሙኒ አሚሃ ያወስኡ እለ በጸጋሙ ወይብሉ እግዚኦ ማእዜ ርኢናከ ሩበከ ወኢያብላዕናከ ወማእዜ ርኢናከ ጽሙዓከ ወኢያስተናይከ ወኢያስተይናከ ወእንግዳከ ወኢተወከፍናከ ሩቀከ ወኢያለብስናከ ወድውይከኒ ወኢሃወጽናከ ወሙቋሃከኒ ወኢነበብናከ ወእምዝ ያውስኦም ንጉሥ እንዘይብ አማን እብለክሙ ዘይገበርክሙ ለአሃዱ ወእምእሉ ንኡሳን ኦ አሃውየ ሊተ ይገበርክሙ ያወስአ አብዳት እንዘይብላ እግዚኦ ከንቱ ውእቱ ዘጻመውነ ኩሎ መዋዕለ ሕይወትነ ወከንቱ ጾምነ ወትጋህነ ወከንቱ ዘአንጻእነ ሥጋነ ወአቀብነ ድንግልናነ ወከንቱ ዘአፍቀርናሁ ለመርአዊ ሰማያዊ ወእምዝ ይቤሎን እግዚእነ አንትንሰ ደናግል ወባሕቱ አልብክን እፄ አንትን ንጹሐት ወባሕቱ ኢተሰርገውክን በልብሰ መርአ እመሰ አቀብክን ሥጋክን በንጽሕ ምሂረ ነዳይ አልብክን ከንቱ ምንተኑ አስየች እሴተ በእንተ ኩሉ ዘገበርች ሊተ ማርያም ሰናይ ዘታበቅር ምህረተ ሶበሰ ተጣቀሪ በዚያየ አዲያተ ይምኢሃየሁ አተሳተ በሰላመ ገብርኤል መልአክ ማርያም ሰላም ለኪ ድንግል በሕልናቸው ድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እማንስት ወቡሩክ ከርሥኪ ተፈሥሒ ብእስዮ ምልዕተ እግዚአብሔር ምስለኪ ተአምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ ወበረከታ ያሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወአሐዱ ወተሐቲ ብእሲት እምአበይተ ሀገረ ቂሳርያ ወኮነ ባዕልተ በሕቁ በወርቅ ወብሩር ወበንዋየ ዝንቱ ዓለም ኃላፊ ወይእቲ ኮነት ጽንስተ ወሰበታ ለተወሊዶታ ተአስረ ማኅፀና ወበጽሐት ሀበ አብይ ኩነኔ እስከ ለሞት ወአበዊሃ ሰጽርዋ ላለ አራብ ወሆሩ አብ ቤተ ክርስቲያን ዘእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወሰቆሩ ሀበሆተ አብአ ተሃውከ አማኦቲሃ ወለደት ወልደ ተዋሕደ ወአበዊሃ እኒ ተበሱ አቤ ፍስሐ ወአብዝሑ ሰብሖ ለእግዚአብሔር
ወላዲተ ድንግል ሳዕልተ ምሕረት ለወልደ እጓለ እመሕያው እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወገብረ አብየ ምጽዋተ ለነዳያን ወለህጡዓን ወወሃቡ ለቤተ ክርስቲያን ወርቀ ወቡሩረ በስማ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎተ በረከታ ያህል ምስሌን ለዓለመ ዓለም አሜን። ዓመተ መጽእ ሃሌሉያ በብዛይሮትኪ ማርያም አድኅነነ በተአምርኪ ሃሌሉያ በብዛይሮትኪ ማርያም አድኅነነ በተአምርኪ ዘስብሐት ወውዳሴ ለማርያም ዘስብሐት ወውዳሴ ጸሎታ ለማርያም ወስለታ ለሕዝበ ክርስቲያን ይቀበልነ ማኅተወነ አናዛዚተ ማኅፀን ባሕረ እግዝእትነ ዘአማዘን ዘርባዘን ወማርያም ተስፋ ለፍጻሜ ተሰብሐት ወታደርሰ ቁርባን ተናዘዞት ሰስመ ካላይና ወላዲተ አምላክ ማርያም እንበለ ሰብሳብ ሩካቤ ቤነዛ አቅረብ ኩለቺ ሲተቃለ ይባቤ በዲድሙ በርከታ ውሽማዛግር ላይለሲ ተረዘረገቦ ንብስተ ቃላት ኢሳይያስ እንወለደው የማን እንወለድ ዛሮ ደካም አመ ከመ ዮም ያምጣን ይበምጥኩም በብሳው ሰላም አቡነ ዘበሰማያን ይበሉ ኢየሱስ ክርስቶስ ጾመ ስም ለዘይጼውዖ ኢየሱስ ክርስቶስ ይሉስታይ ወለ ዘይበሎ ኢየሱስ ክርስቶስ ዋምናን ለዘይሰሞ ከመ ይባርኮነ ይፈኖ አራኦ ለጸባይነ ይጽኦ ዋልታው ነዚዮ ቁርባን አምልኮ ሥጋው ያባነ ቤተ መርዓው ዘተጠራው አሜት ጋቡ ለምሳ ስርኳን አራው በቅባ ሥጋ ከንሴስዮ ለምቃደምከ ረውዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመነይ ከመ ንርአዮ ሰሲሐ ሱራፊ ለስእለትነ ደዮ ወበማሞትከ አምላካዊ ለቁስልነ አጥዮ ኢየሱስ ክርስቶስ ለግሩም ዘገቦ አይሁዳዊ ቃዲ አምነ ሥላሴ ዛልዎ ይተወለድ ማርያም ዘይቤለከ እነሆ አይሁራት ዓለም ይሁን ከመ ከልብ ርሂቦ አሜን። ወመንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ነገረፈት ዘገብረ ብእሲ ዘማዊት ሳሉ በምሕረቱ ያህል ምስሌነ ለዓለመ ዓለም ወእንዘ ሀሎ እግዚእ ኢየሱስ ክርስቶስ ኢየሩሳሌም በአቲ ዕለት ተጋብኡ ሀቤሁ ሊቃውንተ አይሁድ ወጸሐፍቶም ወሃራሆሙ ወይቤሉ ንሕነ ነአምር ከመ እምኀበ እግዚአብሔር መጻእከ ወኩሉ ዘትገብር ግብረ እግዚአብሔር ውእቱ ወአቀሙ ቅድሜሁ ብእሲተ ወይቤሉ እስመ ዛቲ ብእሲት ዘማዊት ወእሉ ሰብ ይከውኑ ስምዓ ላዕሌሃ ወአንተ ፍትሕ በከመ ሕግ ዘይደሉ ላዕሌሃ እስመ አንተ ኮናኔሆሙ ለእስራኤል ወሶበ ሰምዐ እግዚእ ኢየሱስ ዘንተ እምኔሆሙ ነጸራ ለብእሲ እንተ አብጽሕዎ ሀቤሁ ወአእመረ ለእመ
መኢፈትሐ ላዕሌሃ በከመ ሕጉ ለሙሴ ወያስተሃቅርዎ ወያሕስው ቃሎ ውእቱሰ አነነ ርእሶ ውስተ ምድር ወአኀዘ ኢጽሕፍ በአጽባዕቱ ዲበ ምድር ኃጢአተ ኩሎሙ ወእምዝ አልዓለ ርእሶ ሀቢሆሙ ወይቤሎሙ ድልወት ይእቲ ከመ ትትወቅር በእም ዘበሕግ እስከ ትመውት ሰድዋ ይእዜሰ መካነ ኩነኔ ወአዲ አምጽዋ ሀቤ ውስተ ዛቲ መካን ከመ ትገርዋ በቅድሜ ወሰድዋ ለይእቲ ብእሲት መካነ ኩነኔ ወአስተጋብኡ ላቲ አይባን ወእምዝ ተመይቱ ሀበ እግዚእ ኢየሱስ ወካዕበ ደነነ ውስተ ምድር ወጸሐፈ በአጽባዕቱ እንዘ ይብል ኃጢአቱ ለእገሌ ከመዝ ወከመዝ ለእገሌ ኃጢአቱ ወሶበ ርእዩ ዘንተ ዘለፋ ወፁ ኩሎሙ አንሳ እግዚእ ኢየሱስ ብሶ ወርእዮሙ ወኢረከበ መነሂ እምሰብአ አይሁድ ዘእንበለ ብእሲት ባሕቲታ ወአቀሙ ውስተ መካነ ኩነኔ ወይቤላ እግዚእ ኢየሱስ ኦ ብእሲቶ አይቴ ሀለው እለ ይኰንኑኪ ወትቤሎ እግዚእየ ጎዩ እምኩነኔከ ንጹሕ ተሃፊሮሙ ወይቤላ እግዚእ ኢየሱስ እምይእዜሰ ውቂ ርእሰኪ ኢተአብሲ ዳግመ ከመ ኢይርከብኪ ኩነኔ ዘአልቦቱ መልክዕ ወአንሰ ሀደጉ ለኪ ኃጢአተኪ ወወጻት ይእቲ ብእሲት ወወአት ሀገረ ወነገረት ለሰብእ ዜናሁ ወበእንቲአሃ አምኑ ብዙኃን በእግዚእ ኢየሱስ ወሰብሕዎ ለእግዚአብሔር ሳህሉ እምረቱ ያህሉ ምስሌነ ለዓለመ ዓለም። አመ ትመጽእ ለኰንኖም ስለለመገቦ ኃይጋር ወማይዘንጉነ ዜብዜሌከ ክቡር ኢየሱስ ክርስቶስ የሰማያት ወምድር አገዙ በእንቲአየ ተቆረጥከ በበትር ወተዘይዘትከ ከመገብር ለዳብሩ ሃሌሉያ በሳይለ ምሕረትከ ኢየሱስ አድኅነነ እምመከራ እስካሁነት ስብሐት ለከ ኢየሱስ ማዕረገ ኩሉ ቅዱስ ስብሐት ለከ ኢየሱስ ሩቃነ ስብሐት ለከ ኢየሱስ ገዳመ እስካሁነት ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ሴብ ጸጋች ኦ እግዝእትየ ማርያም ሕይወት ጸሎታ ለማርያም ወዘለታ ያድኅነነ እምአልቦላ ጸሎታ ለማርያም ወዘለታ ለደብረ ብርሃን ይትገባ ማተወልዳ እንበለ ደዌ ወሕማምን መለሳሉ ድካም አመ ከመ ዮም ያብጽሐን ያብጽሕኩም በፍስሐ ወሰላም አቡነ ዘበሰማያት እንበልኩና እምጸላእት
شعي يسوس أنا على برهانية السعبان نقا برهاني وذكركم برصل ما ذاك خيرني النابلة كم بحدش زارهم بريسان كا نسخان رسخات مسكران لغا سلازم مسكر كا حقا يكونن بلو يسكا أنا رسي كو عند مسكركم نبي كم زمتاغو نبي كم زغير بلد يمو مسكر حقيو نسخاتكم كنا نبي كم زمتاغو نبي كم زغير يتفطن يهم نسخاتكم كم فرد سبيهم تفرد لهم أنا قنا حلو كأي فردني أنا اتزلاغنا أبون إنام بر بيني أيكم كنما أنا أنت بردكو فرد حقيو مسكر كنت سبسي حق خمس خنا أبحبهم صحفيو بزعبا رئيسي مسكر أنا بعلي عنه اتزلاغنا أبوني مسكر اللي عنه ولو سلازغا أبوغا غاوي عنه ولو يزدما نعاي كونه نبوي يتفطنا نيهم نعاي تتفطنا كنا نبوي ونسولتكم مونيركم يلملسن نزل غرات زي يوسف بيت المقدس أبطغى نقبل نسوات كوينو تمهر كله يستزاربو جيو كنا سلازي بتحقنا حد أقوى زحازوا عين بران من تصنعات زابي تكرسيان زيان من تقول المسلم كرسان أبوات ناس سميع بيت كرسيان من تقدامات أوشتن زنبرو أرقاويان من دي حلوة ملو عالم زيابير
ካብ ኩሉ እኩይ ክሕልዎምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ እዞም ኣብዛ ቦታ እዚኣ ብኩሉ ሕማም ብስጋን ብነፍስን ዝሓመሙ ኣቦታትና ኣዴታትና ኣሕዋትና ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓና ንዓታቶም ሰናይ ነገር ገብረልና ብሂወትን ብጥዕናን ክሕልወና ንዓና እውን ሓጢኣትና ክሰረየልና ንጸልዩ ብምድረ በዳ ብባሕሪ ብኣውላጋት ብቐላያት ብኽእሉ ብካልእ መገዲ እውን ዝጓዓዙ ኣቦታትናን ኣሕዋትናን እግዚኣብሔር ብቑኑዕ መገዲ ክመርሖምን ብሓጎስን ብደስታን ናብ ዓዶም ክመልሶምን ንዓና እውን ሓጢኣትና ከዓ ክሰረየልና ንጸልዩ ምእንቲ ፍረገራውን ብራእዋምን ወይንታትን ምእንቲ ኣብ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚኣብሔር ክባርኾምን ከብዝሖምን ብዘይገለ ጥፍኣት ከፍርዮምን ንዓና እውን ሓጢኣትና ክሰረየልና ንጸልዩ ወሰቕቲ ኣምላኽና ምሕረትን ፍቕርን ክህበናን ንልቢ ገዛእትን ድያን ኩሉ ሰዓት ብሰናይ ነገር ከራርሃልና ንዓና እውን ሓጢኣትና ክሰረየልና ንጸልዩ መፍቀሪ እግዚኣብሔር መርዓ ሃገርናን ሰበስልጣን መሳረቱ እግዚኣብሔር ብሰላም ሓልዩ ክንብሮምን ቤተ ክርስቲያን ሰናይ ነገር ካሕስቦም ሓጢኣትና ክሰረየልና ንጸልዩ ምእንቲ ብቕነት ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ቅዱሳን ኣቦታትና ጳጳሳትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ኣቦታትና ቀሳውስትን ኣሕዋትና ዲያቆናትን ኣቦታትና ህዝባውያንን ካብ ማሕበረ ክርስቲያን ንዘዕረፉ ኩሎም እግዚኣብሔር ነፍሶም ክዕርን ክምሕሮምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ሓደስቲ ኣመንቲ ህዝብና እግዚኣብሔር ክባርኾም ክሳብ መወዳእታ ዝፋን ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሰረየልና ንጸልዩ ሰላም ሓንቲ ቅድስቲ ብጉባኤ ኣዋላት ዝቆመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታ ንዓና እውን ሓጢኣትና ክሰረየልና ንጸልዩ ምእንቲ ህይወቱን ንብረቱን ብፁዕን ቅዱስን ኣቦና ኣቡነ ጴጥሮስን ኩሎም ጳጳሳትና ብሂወት ሓልዩን ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ዝማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያን እግዚኣብሔር ክሕልዎምን ብሰላም ክፈጽሞምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ እቶም ናብ ቅዱስ ቤተ ክርስቲያን ካብ ሰብን እንስሳን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ኩሎም እቶም ቤተ ክርስቲያን ሰናይ ሓሳባት ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቑኑዕ ነገር ዝጻምውን ቁኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ነቶም ብቁርባንን ብዕጣንን ብዘይትን ብኣቑሑ ቤተ መቕደስን ዝሓልዩን ዝህቡን መጽሓፍቲ ዝህቡ ዝንበቡ መጽሓፍቲ ዝህቡን እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ እቶም ዓበይቲ ኣቦታትና ሊቃውንቲ ቤተ ክርስቲያን ዘኩርና ዝበሉናን ክምዝክሮም ዝኣዘዙናን ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ኣመሓደርቲ ፍቕሪ ክህቦምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ድኻታትን መሳኺንን መበለታትን ሰኽተማትን ጭኑቓትን ዘርኢ ዝዘርኡ ሓረስቶትን ሸጡን ዝዕድጉን ኣብ ኩሉ ቦታ ዘለዉ ጭኑቓት ሰባትን እግዚአብሔር ክምሕሮምን ይቕረብለሎም ንዓና እውን ሓጢኣትና ክሰረየልና ንጸልዩ ቤት ማእሰር ዝጭነቑ ዓዶም ሓዲጎም ዝተሰዱን ምርኮ ዘለውን ብማእሰር ሰይጣን ዝተኣሰሩን እግዚኣብሔር ኣብ ኩሉ ከጥሕኖምን ክምሕሮምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ኩሎም እቶም ንነብሶም ምሕረት ምእንቲ ክረኽቡ ኣብዛ ቅዱስ ቤተ ክርስቲያን እዚኣ ዝተኣከቡ ሰባት ቀጢፎም ምሕረት እግዚኣብሔር ኣምላኽና ክረኽቡን
أنا ونحدي نغسر لنا نصليو ندم نفسهم محرد من تغروا عبد أصفيد الكريستيان زاد تأكل وصلت قطيفة محرد جزائر عملنا نغربون أنا ونحدي نغسر لنا نصليو ننزل عند عمد زر دزنا ما دملا ما يدم بحرنا بلاقاتن رصوص عملنا بحق أخباركم من كسع درتهم الأمم نقص مدرك قبل ملام يحبسان نقول فترة بريليت تصنعون نقول إنسان يوتقون أنا ونحدي نغسر لنا نصليو كلهم زبورنا زولنا بصلتنا نذكرهم تأذزنا زيابير بسمعي نقر تذكرهم كمحروم أنا ونحدي نغسر لنا نصليو نندنا جاسوم زيابير بسلام تتسمان فتنا صلاة خرحقلنا نفساتنا تدحين المحرد كذبنا أنا ونحدي نغسر لنا نصليو زيابير أملاحنا من تغررنا كمحرنا صلتنا لماننا كقبل نزاسوم نزياقا بسلام كفتسمان حقوس الدستان برهانة سيغر إننا نحن ونحدي نغسر لنا نصليو زيابير أملاحنا من تغررنا كمحرنا صلتنا لماننا كقبل نزاسوم نزياقا بسلام كفتسمان بفتصوم حقوس الدستان برهانة سيغر إننا نحن ونحدي نغسر لنا نصليو زيابير أملاحنا من تغررنا كمحرنا صلتنا لماننا كقبل نزاسوم نزياقا بسلام كفتسمان بفتصوم حقوس الدستان برهانة سيغر إننا نحن ونحدي نغسر لنا نصليو Jaya
Shri
ሰላም ለጅማርያ ውድስት ባበ ኩሉ ፍጥረት ታቦት አንቲ ዘሙሴ ጽላት ዘሕግ ወዘስርዓት ሰላም ለኪ ገብሩር ጽድት ወመቅድመ ንጹሕ ማርያም መሶብ ዘመናልው በጾቲ ሲሳየዝ ትርሲተ ቤቱ ሰናይ ለነቢይ ሐጌ ወወለተ አዲ ለሰሎሞን አርጌ ማርያም ዘመነ ጽጌ ሰላም ለኪ አመቅሉ ወግ ዘቀተልዎ ወግ ወደብተራ ስም ዘጳውሎስ ረድ ማርያም ዘመነ ትግ ሰላም ኦሬሰ ሰማይ ልብስኪ ዋሳእንኪ እብላ ጽጌ ደንጎላ ቀይ ዘምድረ ቆላ ማርያም ዘመነ ተላ ስብሐት ለኪ ጽፉቅ የልሰች በጻይቅ ከመተአድኒ ነገራተ ጽድቅ ማርያም ዘመነክ ተደንጉሎ ሥጋ ወነፍስ ለባሕቲትኪ ኮነ አመኒ ወለጅታነ ይረሳ ወይማሰነ ሰላም ለኪ እሙ በልዮ እንዲያየ ለበሬ ገዝጂ ብሎዲ ላይሌዎ ምሕረተ ኢታጎንዲ እማዘነገ ብእሲ አባዲ ቤዛ ነፍሱ ነፍሴ ፈዲ ሰላም እሞ በልዮ በእንቲአየ ለበሬ ገዝጂ ብሎኒ ላይሌዎ ምሕረተ ኢታጎንዲ እማይዘነገ ብእሲ አባዲ ቤዛ ነፍሱ ነፍሴ ፈዲ ሰላም ለኪ እሙ በልዮ እንዲያየ ለበሬ ገዝጂ ብሎዲ ላሌዎ ምሕረተ ኢታጎንዲ እማዘነገ ብእሲ አባዲ ቤዛ ነፍሱ ነፍሴ ፈዲ ዘተቀኖከ ኢየሱስ ጻድቅ ማእከለ ገሌብያ እንተ ኢንከውን አንተ ገባሬ እኪት ከመ ትስዓር ቀኖተ ሞት ስብሐት ለከ እኮ ሰባይከ አዳዊከ ዘተሰቀልከ በዕፀ እፀዋተ ቀላይ እፀዋተ ቀላታሩ አምሳለ
ተሆርከ ቤተ ግብፅ ፀሐይ ብሩህ አሚሃ ጊዜ ቀትር ጸልመ ወወርኒ ንጹሕ ተመሰለ ደመ ትንቢት ከመ ቀደመ ስብሐት ለከ ለአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ጸድቅስ ተሰቀልከ ከመ እቡስ ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያት ቤሎ እምከ ነያ ትናዘዝ ዛብካያ ስብሐት ለከ ዘሳልከ ማርያምና ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት ዘአንተ ማይ ሕይወት ስብሐት እዝረነ ወትረ እግዚኦ ለደጅገ ዛቲ ዳቤር በመስቀልከ መግረሬ ጸድቅ እምድድቅ ወንጋኔነ ቀትር ወኩሉ ዘይመጽእ ግብር ስብሐት ለከ እዝረነ ወትረ እግዚኦ ለደጅገ ዛቲ ዳቤር በመስቀልከ መግረሬ ጸድቅ እምድድቅ ወንጋኔነ ቀትር ወኩሉ ዘይመጽእ ግብር እዝረነ ወትረ እግዚኦ ለደጅገ ዛቲ ዳቤር በመስቀልከ መግረሬ ጸድቅ እምድድቅ ወንጋኔነ ቀትር ወኩሉ ዘይመጽእ ግብር ስብሐት ለከ ስብሐት ለክሙ ስሉስ ቅዱስ ሩያነ አካል ወገጽ ዘአስተርአይክሙ እንበለ ሕፀጽ ጊዜ ቀትረ ታሕተ ዕፅ ለንግሥክሙ ሰገድ አብርሃም በርዙ አበገብርክሙ ዘትጋይዙ አጋዜ ዘትሴልሱ ስብሐት ለክሙ ወላደ ማርያም ድንግል ሥላሴክሙ ሥላሴክሙ ተረክበ በዮርዳኖስ ቅድመ ወታቦር ካዕበ ወንጌል ከመ ነበረ ለቤተ ክርስቲያን ሥላሴ አናግሥያ አንትሙ ሱራፌልኒ በቅዳሴሆሙ ያእምሩ ግጻዌክሙ ስብሐት ለክሙ ፈጣሪያነታ ወወልድ አጋእዝየ ሥላሴ ዘነጸሩክሙ ኤልያስ ወሙሴ በክብሮ ውዳሴ ጠፈረ ቤትክሙ ማይ ዘህብሩ በረድ እንተ ነጸርዎ ዑርያን አንጋድ በስቢሎ ሰጅድ ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከስት ስመ ዚአክሙ በኩሉ ሰዓት ይስማዕ አፉየ ወይደንግጽ ሞት አብ ወወልድ ወመንፈስ ቅዱስ
سمزي عاقمو بكل ساعات يسمع معي ويلنقش موت سبحان لك ገንሸር መድኃኔዓለም ክርስቶስ እግዚአብሔር ምን ታና መከራ መስቀል ጾረ ብኽቡር ደሙን ብመሕወይ ዝኾነ መስቀሉን ካብ ኢድ ሰይጣን ኣናገፈና ካብ ኣርዑት ሓጢኣት ድማ ሓራ ኣውፅኣና ኦ ጎይታ ድኻምናን ጸሎትናን ተቐበለና ንሓይሊ ጸላኢና ሰይጣን ኣብ ትሕቲ እግርና ቕጥቅጦ ነቲ ዝሕንኩለና ናይ ክብኣት መፃዋሊኡ ብተኸልና ነዛ ሰሙን እዚኣ ድማ ብድሓንን ብሰላምን ኣፈጽመና ቅድስቲ ብርሃነ ትንሣኤኻ ብሓጎስን ብደስታን ኣርእየና እዚ ብጸሎትን ምሕፅንታን ቅድስቲ ድንግል ማርያምን ብጸሎት ኩሎም ቅዱሳንን ሰማዕታትን ተቐቢሉ ይፈጽመና ملدوا وهمان ولد أرد كان أمكم يوم يابتعن يابتكم ببساء وسلام أو نزل ساعة سلطان 4 حدا كلا لا يسوى شكرا لك لا يسوى
يتميز هاي الصلاة على
እሺ ክቡራን ህዝበ እግዚአብሔር ከመይ ጸኒሖም ከመይ ኣለኹም ስምናይ ድሎ ባሪ ዝኾነ እግዚአብሔር አምላክና ካስና ዓለምና ስና ዓለም ዝኽብረን ዝተመስገነ ይኹን ባር እግዚአብሔር አምላክ ፈቂድዎ ናብዚ ዕለት እዚ ናብዚ ሰዓት ኣብዚ ፅሒና ኣሎ ካናይ መዓልቲ ናይ ሕማማት ወይ ድማ ሶሉስ ኢሎም መዓንቲ ሎም መዓንቲ እንታይ ተገይሩ ወይ ድማ ቤተክርስትያንና ብዛዕባ ምንታይ ሎም መዓንቲ ትምህረና ንዝብል ኢና ንእሽተይ ክንፋል እግዚአብሔር ንርብዕ ሰዓት ወይ ን10 ደቂቃ ክንርኢ ክንፍትን ማለት እዩ ሎም መዓንቲ ሶሉስ እዩ ሶሉስ ብናይ ቤተክርስትያንና ፀዋውዓ ካብ ሕማማት ማለት እዩ ዕለተ ተስእሎ ይበሃል ተስእሎ ማለት ስኒ ሕቶ ዝተሓተተሉ ወይ ድማ ሕቶ ብሕልፊ ድማ ፈሪሳውያን ንጎይታ መልዓልና የሱስ ክርስቶስ ዝሓተትዎሞ ምላሽ ዝሃበሎም ዕለት ኢሎም መዓንቲ ማለት እዩ ኣብዚ ትማለ እውን ንእሽተይ ክንክፋቢልና ነርና ኣብ ወንጌል ማቴዎስ ምዕራፍ 21 ተፃሒፉ ዘሎ ማለት እዩ ንጎይታና መልዓልና ኢየሱስ ክርስቶስ ብዙሕ ትምህርትን ተኣምራትን ክገብሩ ምስ ረኣይዎ ብናይ መን ስልጣን ኢኻ ነዚ ነገር ዝትገብሮ ዘለካ ኢሎም ከም ዝሓተትዎ ንርኢ ማለት እዩ ወንጌል ማቴዎስ ምዕራፍ 21 ፍቕዲ 23 ዘሎ ማለት እዩ ነዚ ትምህሮ ዘለካ ስኒ ብናይ መን ስልጣን ኢኻ ኣምፂኻ መን እዩ ስልጣን ሂብካ ንዝብል ሕቶ እዮም ሓቲቶሞ እሱ ድማ ኣነ ድማ ክሓተኩም እዚ ግዜ ጥምቀት ወይ ድማ ጎይታ መልሓና የሱስ ክርስቶስ ክጥመቕ ከሎ ኣነ ክጥመቕ ከለኹ ስኒ ጥምቀተ ዮሃንስ ስኒ ካብ ሰማይ ድያ ነይራ ወይ ድማ ካበያ ነይራ እስከ ንጎርን ኢሉ ሓቲትዎም እሶም ድማ እንታይ ኢሎም ሓሲቦም ማለት እዩ እንተ ካብ ምድሪ እያ እንተኢልናዮም
كل حزبي يوحنس سلازفرحو ان يوحنس خبرو سلازخونه نعنا بدار بان نغيرو خقتلنا ايو انت كاب سماي انت لنا يغنا ونمنتاي مودي امنكم مو قبلنا ايو سلازي انا دو واصعنا አይን ፈልጦም መባል ይሎም ተማኺሮም መጽም አይን ፈልጦኒና ይለሞም ባራና ድማ አይፈልጠን እጂ አነውን በእና ስልጣን ከም ዝገብሮ ዘለኹ አይነግረኩም ኢሉ መልስሎም ኣብዚ ነስተውዕሎ ነገር እንተሃልዩ እሶም መጻወዲያን አጻዊሎም ሎም ጎይታ አምላክና ኢየሱስ መጻወዲያን ነበረ ድማ እንታይ አነ ካህኔ እንተይልዎም ካወገን ሌዋውያን ካህናን በሆኑ ተዋነት ማለት ይምዘው እሱ አይሁዳዊው ገሊላዊ ጎይታ መድኃኒና ኢየሱስ ክርስቶስ ሽሑቋ ከምቲ መቅደም ናዲና ቅድስን ግርማርያ በናድ እንታሽሞ እንታሃለዎ ካብ ነገደ ሌዊ ዘርእ ዋላ እኳ እንታሃለዎ ግን ብቐንዱ ጎይታ መድኃኒና ኢየሱስ ክርስቶስ እንታይ ነይሩ አይሁዳዊ ሌዋዊ አይኮነም ይዞ ስለዚ አይሁዳዊ ስለዝኾነ ወሰላሞ አይሁዳዊ ሊቆንቃ ሌዋዊ ሊቆንቃ ሕጊ ፍቅደልካኒ ካህን ክትኾን ካህን ማለት እንታይ ትርጉሙ እንታይና መምህር ማለት ይዞ መምህር ዝባሃል ካህን ማለት ሰባኸ ዝባሃል ካህን ማለት ስለዚ ሰብክት ምህር ወይ ካለ ነገር ክትገብር አይፈቀደካኒ ንኸብልዎ ኢሎም ብኡ ካዕክትዎ እዮም ተቀዳማይ ሓሳባቶም ካለ ሓሳባቶም ድማ እንታይ ነይሩ እምበር ካብ ቤተ ክህነት እንተ ካብ ዘይኮነ ካብ ወገን ነገስታት እንተ ኮይኑ ድማ ኣነ ንጉሴ ክብል ንርእስዩ ንጉሴ ክብል እሞ ሽዑ ምስ ኣብቲ እዋን ዝነበሩ ነገስታት ምስኦም ከነባኣሶ ኢና ዝብል ብክልተ ወገን እዮም ሒዞም መፅም ሕጂ ካብዚ ዝመልቆ ኣብነት የብሉን ኢሎም እዮም ሒዞም ነዚ ሓሳባት መፅም እቶም ፈሪሳውያን ማለት በንትናቶም ኣተሓሳስባ እግዚአብሔር ኣምላክ ጎይታ መድሓኒና ኢየሱስ ክርስቶስ ግና ከምቲ ናቶም ኣተሓሳስባ ዘይኮነ እሱ ፍፁም ኣምላክ ስለዝኾነ ብጥበብ ይመሊስሎም ማለት እዩ እምበኣር እቲ ጥምቀት ዮሃንስኒ ከመይ ነይሩ ኢሉ ሓሊትዎም ማለት እዩ ነዚ ድማ እዞም ሰባት እዚኦም መጀመርያ ክብጎሱ ከለዉ ክመሃሩ ይኮኑን ወይ ድማ ሓደ ሰብ ተምሃራይ እንተኮይኑ መምህሩ ዝሓቶ ነቲ መምህር ከሸጉሮ ወይ ድማ ከዋጥሮ ኣይኮነን ዝሓቶ እንታይ ዳ ንኽፈልጥ ንኽመሃር ንፈተና ካብኡ ሓሊፉን ንፈተና ንኽዳሎ እዩ ዝሓትት ሚዞ እዚኦም ግና ኣይ ካብ ተምሃሮ ይኮኑን ኣይ ከመምሃራን ድማ መምሃራን ኣይኮኑን ማለት ስለዚ ክመሃሩ ይኮኑን ዝመፁ ነይሮም እንታይ ዳ ብተንኮል ንኽፍትንዎ እዮም ዝመፁ ነይሮም ካልእ እዋን እውን ንጎይታ መድሓኒና ኢየሱስ ክርስቶስ ንቀይሳር ግብሪ ምኽፋል ወይ ድማ ንመንግስቲ ግብሪ ምኽፋል ይግባእ ኢሎም ከም ዝሓተትዎ ንርኢና ማለት እዩ እቲ ሕቶኦም እንታይ ነይሩ እዩ ክፈሉ እንታይ ኢሉ ክፈሉ ግብሪ ክፈሉ ሽግር የብሉን ክፈሉ እንታይ ኢልዎም እሞ ንቤተ ክርስቲያን ከተዕሽር ዝዋሃብሲ ንቤተ ክርስቲያን ዓይነታት ሓሳስባ እሞ እዝስ ብሓቂ መንፈሳዊ ኢልና ንሓስቦ ነበርና እዝስ ነቢይ ኢልና ንሓስቦ ነበርናስ ነቢይ ኣይኮነን ኢሎም ንኽምጉቱ በቲ ሓደ ወገን ከዓ ኣይትኽፈሉ ናይ መንፈስኩም ጥራሕ ግበሩ ናይ ዓለም ነገር ኣድልየኩምኒ ንዓለም ንዓቕዎ ኢሉ እንተምሂርዎም ናይ ሰማይ ጥራሕ ተሞት እንተኢልዎም ድማ ምስቶም ነገስታት ከይዶም ከበኣስዎ ማለት እዩ እቲ ሓሳባቶም ጎይታ መድሓኒና ኢየሱስ ክርስቶስ ዝመለሶ መልሲ ግና እንታይ እቲ ገንዘብሲ ኣምፅዎ እስከ ናይ መን ስእሊ ዘለዎ ኢልዎ ሽዑ ናይ ቀይሳር እሞ እቲ ናይ ቀይሳር ንቀይሳር እቲ ናይ እግዚኣብሔር ድማ ንእግዚኣብሔር ኢሉ መሊስሎም ማለት እዩ ንእግዚኣብሔር ኢሉ መሊስሎም ስለዚ እንታይ ኢና ክንብል ለኒና ማለት እዩ ጎይታ መድሓኒና ኢየሱስ ክርስቶስ እሶም ኣይፈለጥዎን መን ምዃኑ ኣይፈለጥዎን ኣምላኽ ፍፁም ኣምላኽ ስለዝኾነ ነቲ እሶም ሓሲቦሞ ኣንባይ እቲ ተንኮል እሶም ሓሲቦሞ ዝመፁ ገና ከይተወለዱ ኣቐዲሙ እሱ በዓሉ ንዖም ፈልጦም እዩ ሚዘብ ንኤርምያስ እንታይ ኢልዎ ጎይታ መድሓኒና ኢየሱስ ክርስቶስ ንኤርምያስ እንታይ ኢልዎ ኣብ ትንቢተ ኤርምያስ እንተርኢናያ ገና ኣብ ማህፀን ኣዴኻ ከለኹ ኣነ ፈለጥኩኻ እዩ ዝብሎ እግዚኣብሔር ኣምላክ ኣብ ማህፀን ኣዴኻ ከለኹ ገና ኣብ ማህፀን ኣዴኻ ከለኹ ኣነ ፈለጥኩኻ እዩ ዝብሎ ስለዚ ኣብኡ ከለኻስን ኣነ ፈለጥኩኻ እዩ ዝብሎ ስለዚ እግዚኣብሔር ኣምላክ ኩሉ ነገር ኣቐዲሙ ኩሉ ነገር ይፈልጦ ኢና ዓና እንታይ ከም ንሓስብ እንታይ ከም ንገብር ኣቐዲሙ ፈልጦ እዩ ነዞም ሰባት እዚኦም ድማ ኣቐዲሞም ካልእ እውን ትምስክረሉ ኣይደልን ነበረ ውሽጡ ውሽጣጡ ንፈልጦም ነበረ
أولاد مسيحكم تخمسي لهم بزاربوا كله أقدموا تاي يفوت أبصر الزمن حدا وقابز عبا سبع ومسكرون له أدليون نبريز ولا ناوانجيل مالتي سلازي نقول عمل حنا يسكوز تقل عليه زعينته فتناتا كم زفتنوا كم حتوا خمس نورو أبزع له تزون لك كم تمال مالتيهم أيوداوان جوايا جيروميم تجوايا جنا أي سمر اللهم جنا أي سمر اللهم صار معاسي تسمر اللهم نصبح معاكي نروعي نتعرض عن صوما بهم عمل كذا صباح كم فارق زيادة كنرينا مالتي تجواياهم انتاي نيرون أيلهم مع انتقا زيز بزي بزحي صعب الله انتاي نكبر نزل لي نيرون أبزقنا سمر الله ما يكالن تي حدا مغنيات كاوز نبرن تايو نيكوديموس أبزي نجر زز من الله سلم نجر نيرو زيارة صباحون كنما صينا أفتنا جوبايهم انتهى كم زنا برزلن قلنا بحبشة تي جوبايهم صبر الله ما يكالن تجزيو سلزي آخره تجزيو سلزي آخره نقول تجوباي أنصار قيد عمل حنا يسوس نقول عمل حنا يسوس نقصقلو نزل زنا برجوباي سمراي كالن لهم مع أنت مالتي بزغنا أبناء لهم مع أنتي استنابلنا وانجيل قبليتي أتحيزو مالتي كاونجيل ماتيوس كاونجيل يوحنس كاونجيل لوكاس كاونجيل ماركوس كابربات وانجيل وين كنببلنا عارفيدو مالتيو كابتي استنابا حدا وانجيلون انتايز بالنيرو كاب وانجيل ماتيوس مراف إسران حدا كافقد إسران شومونتن جميرو زلو انتايز بال إيسوس كتسيلو إيسوس انتاي مسلوكم حدا سبعي كتلك نبر ويبل السبعي زل حسر زبالك نقرأكم كتلك نيرو اتحاد ودو حجي نعن وفرو فريلو السبعي مالتي نعاقي سرحي لوما حرايك ازنا اي سرحني يلو ابي اي سرحني يلو ابي صنيعو غنا تقعيسو خيلو وفيرو سريح مالتي اكي قالاي ودو دما صويعو كيد نعو فريلو حراي بوي بو فريلو غن ايو كو فريلو كله ايو فرن مو انا بصراحه كده سلازي تايلو حاجتو نبو دسمرة ويدمانتي لوغ أبو دسمرة سنني كابزم كلتي سني لوغ أبو دسمرة سني أين أيو منو مي كابزم كلتي أمينو تم سؤال دمان تايلو ملي سمالتي تقدام أيو شحوكو عن بنت بلا مجمريا أقدمو أمبكو عن بلا تحريكم تايجيريو وفيريو ويدما سريو سلازل ما بيدام الحنا يستوزن تايلو مالتي شحوكا سوما أقدمكم نحقي نفتززو أقدمكم مهورات تنوركم بحق مهورات تنوركم تحقون أقدمون عاقم توهيبكم تنبرا قنا حجين تايلوم اتم زموتي اتم سرقتي اتم خال قبرهم زنور سبات قدموا مخم من قست أملاك كأبو يوم إلو نعيبو تزاريبهم مالتي انتا إزلافت من شرشا نيوهانس ون من يمستقبلوه نمتمك ملكوت قدس يوحنس مالت من يمستقبلوه انت إلا اتوم حاجات علنا يلوم زحاسبو زنورو اتوم اب حاجات علنا يلوم زحاسبو زنورو اتوم ابودنا زنورو اب منزرنا زنورو اب كاد زنورو ايم زتقبلوه إلو مليس الله مالت انت إلا وانجلو نساتم كأتقدم أي برو يسدما تقبل تقرأنا منازلنا من قست أملاكم زقدمكم بحق أملاكم الله يوحنس بما قد تصدقنا باكم نسينا برمو تقبل تقرأنا زموت الدعاء آمنوا أنبر نسخاتكم سي أي آمنكم وون نازل مسرعكم وون تتعيسكم بو أي آمنكم ولو إجيتنا يفريساوين سقم نايتهم زحبتوا نبلهم زلنا لو ما عند علة انتاينا إنا زلنا نحتاج إلى تنسؤلوا يزبعا وتم زحاتو زلو قناعات سلزين وريه حجيون بزنا قرصة عايشكم نيوان الصعبو تم آمنازر مغانم ويدما كم كثرتي تم سرقت مغانم فليتكم بزوان تتعيشكم الصعبو ويدلوكم نعوق الصعبو ويدلوكم انداغل سلزو حجيون انت نقربكم نعيونا يتكتسعبون انكم انداغل ايو زقسن صوم نيرون فريساوين صحابة فريساوين مالتي قالوا بزوح عبنتي زولو نايلو معندي كم زبرقهم مالتي أب وانجيل يوحنس والمعرف شومان تخفق لي 10 إذن 6 ساعات استنبلنا حجون أنا وقت برهان العالم أنا نعلم سني
برهاني اندابله نغيرومو شعو እሳቶም ቶም ፈሪሳውያን ድማ እንታይ ኢሎም ቶም ጸሓፍትን ፈሪሳውያን ድማ እንታይ ኢሎም ተመሊሶም ንስኻ ስኒ ንገዛእ ርእስኻ ከመይ ጌርካ ትምስክር ንገዛእ ርእስኻ ትምስክር ስለ ዘለኻ ስኒ እቲ ትዛረቦ ዘለኻ ሓቂ ክኸውን ኣይክእልኒ ኢሎም መሊሶምሉ ማለት እዩ እቶም ሓተቲ እውን ሕጂ እዚ ቃል ዝመሊሶምሉ ጎይታ መድሓኒና ኢየሱስ ክርስቶስ ድማ ንዝኽረ ስሙ ንዘለኣለም ምስጋና ይኹን እንታይ ኢልዎም ኣነ ስኒ ዋላ ንገዛእ ርእሰይ ተዛረብኩ ኣቦይ እውን ብዛዕባይ ምስክር እዩ ኣብ ሕጉኹም ስኒ ክልተ መሰኻኽር ንሓደ ነገር ክልተ ተመስኪሮምሉ ስኒ ይጸድቕ ከም ዝኾነ ቆጢኹም ኣብ ሕጉኹም ተጻሒፉሎ ስለዚ ንዓይ ድማ ኣነ ገዛእ ርእሰይን ኣቦይን ንምስክር ኣሎና ስለዚ ንክልተ ምስክርነት እዚ ክትቕበሉ ይግባአኩም እንዳበለ ይዝምሮም ነይሩ ማለት እዩ ብክልተ መሰኻኽር እዩ ዝጸድቕ ነገር ብክልተ መሰኻኽር እዩ ዝጸድቕ ስለዚ ኣነን ኣቦይን በዚ ነገር እዚ ንምስክር ኣለና ስለዚ ክትምርምሩ እንተኾንኩም ንስኹም ከም ሰባት ክትምርምሩ ክትሓስቡ እንተኾንኩም ናይ ክልተ መሰኻኽር ናይ እግዚኣብሔር ኣቦን ናይ እግዚኣብሔር ወልድን ሒዝኩም ክትመስክሩ ይግባአኩም እዩ ካልኣይ ድማ ኣነ ንገዛእ ርእሰይ እኳ እንተተመስከርኩ ካበይ ከም ዝመጻኹ ናበይ እውን ከም ዝኸይድ ይፈልጥ እንዳበለ ይግስጾም ነዞም ጸሓፍትን ፈሪሳውያን ስለዚ እዚ ኩሉ እንዳተዛረቦም እዮም ኣብ እምነት ክመፁ ዘይከኣሉ ማለት እዩ እቲ መበገሲኦም ንክመሃሩ ዘይኮነ ምክንያት ንዕኡ መትሓዚ ምክንያት ወንጌል ኣጸቢቑ መስኪርዎ እዩ ጎይታ መድሓኒና ኢየሱስ ክርስቶስ ደቂ ሰባት ዝገብርዎ ኩሉ ብጀካ ሓጢኣት ኩሉ እንታይ ገበረ እዩ ፈጸመ እዩ መጋገይ ግን ክረኽብሉ ይከኣሉ ሓጢኣት ወይ ድማ በደል መምኽኔታ ክረኽብሉ ኣይከኣሉ ምስ መንግስቲ እንዳተሓሓዙ ምስ ክህነት እንዳተሓሓዙ ሕጊ ናይ ሙሴ እንዳምፁ ናይ ነቢያት መፅሓፍቲ እንዳምፁ ንዕኡ ክኸስዎ ፈተኑ ግና ክረኽብሉ ፍጹም ኣይከኣሉን ማለት እዩ ኣብ መጨረሻ ድማ እዚ ኩሉ ተግሳፅ እዚ ምስ ገሰፀ ኣብ ምዕራፍ 23 ወንጌል ማቴዎስ ምዕራፍ 23 ብዛዕባ ኢየሩሳሌም ከምዚ ይብል ኢየሩሳሌም ኣቲ ንነቢያት እትቐትሊ ነቶም ናባኺ ዝተለኣኹ ብእምኒ እትቕጥቅጢ ደርሆ ጨቓዊታ ኣብ ትሕቲ ክንፋ ከምእትእክቦም ክንደይ ንደቅኺ ክእክቦም ዘይደለኹ ንስኺ ግና ኣበኺ ደጊም ብስም እግዚኣብሔር ዝመጽእ ብሩቕ እዩ ክሳዕ እትብሉ ካብ ሕጂ ኣይክትርእዩን ኢኹም እሞ እንሆ ቤትኩም ዓንዩ ክተርፍ ይብለኩም ኣለኹ ይብሎም ማለት እዩ ስለዚ እዚ ኩሉ ፍካሬ እዚ ኩሉ ትምህርቲ እዚ ኩሉ ስብከት እዚ ኣብ ኢየሩሳሌም ዝተሰብከ ንኸንቱ ስለ ዝኾነ ኩላትኩም ድማ ነዚ ዘይሰምዕ ዘበለ ኩሉ እንታይ ክኸውን እዩ ማለት እዩ ክጠፊ እዩ ዘይኣመነ ድማ ክኹነን ከምቲ ወንጌል ዮሃንስ ዝብሎ ማለት እዩ ዘይኣመነ ወዳኣ ተኮነነ እዩ ዝብል እቲ ዘይኣመነ ፍጹም እንታይ ኮነ እዩ ተኮነነ ስለዚ እዞም ሰባት እዚኦም እዚ ኩሉ ስብከት እንዳተምሃሮም ስለ ዘይኣመኑ ከምቲ ኣብ ዝተፃሓፈ ዘሎ ልክዕ ከምቲ ደርሆ ንጨቓዊታ በክናፋ እትእክቦም ወይ ድማ በክናፋ እትሓቕፎም ንደቅኺ ክንደይ ክንድኡ ክሓቕፎም ዘይደለኹ ግና እስኺ እንታይ ገበርኪ ኣበይ መን ይለዓብድ ኣሎ እታ ኢየሩሳሌም እኮ ግኡዝ እዩ ሚዞም የማን ገዛውቲ ኢየሩሳሌም መን እዮም ደኣብዩ ዝበሃል ዘሎ መን እዮም እቶም ህዝቢ እዮም እቶም ህዝቢ ብሕልፊ ድማ እቶም ሕጊ ፅሑፋት ምሁራት ኣሕና ንፈልጥ ኢና ድብሉ ክከራኸሩ እምበር ክመሃሩ ዘይመፁ እዩ ስለዚ ንሕና ነብስና ኩሉ ግዜ ክንሓስብ ይግባአና እዩ ኣሕና ንቅድስ ቤተክርስትያን ንመፅእ ንኽንፈልጥ ፈሊጥና ድማ ህይወት ንኽንረክብ ዲና ንመፅእ ወይ ድማ ንካልእ ምክንያት ኢና ንመፅእ ንነብስና ነታ ህይወትና ኩሉ ግዜ ክንሓታ እዩ ዝግባአና ቤተክርስትያንና በዚ ዕለት እዚ ተመሓላልፎ መልእኽቲ እሱ እዩ ካልእ ወላ ሓንቲ የለን ኣብ መጨረሻ እውን ሕጂ ወንጌል ክንበበና እዩ እቲ ራብዓይ ወንጌል እውን ብዛዕባ ምፅኣት ወንጌል ማቴዎስ ምዕራፍ 24 ዘሎ ብዛዕባ ምፅኣት እዩ ዘሎ ዝኾነ እዚ ትቐንዲ እንታይ እዩ ሰባት ሓጡ ክመፁ ከለዉ ሰባት ክመፁ ከለዉ ብሓቂ መንፈስ ደልዮም ድዮም ህይወት ደልዮም ድዮም ሰብ ዝመፅእ ኣብዚ ቅዱስ ቤተክርስትያን ህይወት ደልዩ ድዩ ድመፅእ ወይ ድማ ካልእ ስራሕ ኣለዎ ካልእ መገዳ ኣለዎ ካብዞም ፈሪሳውያን ኣጥቢቕና ክንመሃር ይግባአና እዩ
ተደጋጊሙ ቃል እግዚአብሔር ምስተዘረበ እግዚአብሔር አምላክ ተደጋጊሙ ምስመሃረና እንተ ዘይነስተውዕሎ ኣብ ልብና ላይ ንሕዞ እንተኮይና ወይ ድማ ናይ ሰባት ጌጋ ክንደልን ውዕል እንተኮይና መን እዩ ዝጉዳእ እንተኢልና ንሕና ኢና ልክዕ ከምቲ እቶም ፈሪሳውያን ወይ ድማ ብኢየሩሳሌም ተመሲሎም ዘሎ ማለት እዩ ቤትኩም ዓንዩ ክተርፍ ይብለኩም ኣሎ ከም ዝተባሃለ ቤት ዝተባሃለ መን እዩ ንሕና ደቂ ሰባት እዩ እቲ ቤት ገዛውቶም ኣይኮነን ገዛ ይህነት ዝፈርስ ወላ ሓንቲ ሽግር የብሉን እቲ ቤት ዝተባሃለ መን እዩ ንሕና ኢና ማለት እዩ ንስኻትኩም ሲ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 6 እንታይ ኢሉ ኣሎ ንስኻትኩም ሲ መቅደስ ኣምላኽ ምዃንኩም ዶ ኣይትፈልጡን ኢኹም መን እቲ ቤት ሕጂ መን ማለት እዩ መጀመርያ እታ ነብስና እያ እታ ናህና መቅደስ ኣምላኽ ምዃንኩም ዶ ኣይትፈልጡን ኢኹም ነዛ መቅደስ ኣምላኽ እዚኣ ምስ ኣመንዝራ ወሲድኩም ከተርክስዋ ዶ ትደልዩ ኣለኹም እንዳለ ሐዋርያ ቅዱስ ጳውሎስ ሰብኽ እዩ ኣብ ቀዳማይ ቆሮንቶስ ምዕራፍ 6 ኣብ መጨረሻ እንተንዲብናዮ ማለት እዩ ስለዚ መቅደስ ዝተባሃልና ንሕና መጀመርያ ንሕና ኢና ነታ ቤትና ክትፈርስ እያ ዝተባሃለ ድማ ተነጊርልና ተሰቢኽልና እንተደይሰማዕና ድማ ክንፈርስ ምዃንና ወይ ድማ ካብ እግዚኣብሔር ክንእለም ምዃንና ናይ ካብ እግዚኣብሔር እንተተኣሊና ድማ እቲ ዕጫና ፍሉጥ እሞ ነዚ ከነስተውዕል እዚ መልእኽቲ ናይ ቅድስት ቤተክርስትያን ናይና ኢሎም መዓንቲ ዘሎ ድማ ሒዝናዮ ክንከይድ ንነብስና ኮይና ندكنا خوينا نخرابينا خرابينا خوينا دما نهاجرنا كاو حالفنا تنكون زيارة أملاك بسوالي وخنا نعين لكم حاوهم صلي لكم سلا سمعهم زيارة أملاك أو تقبروا صلاة صلي بسمع كلنا قد ملخت لنا سمنا حمامات لزغني تليفونات فيهم طويبل تليفون شرندار تعطوات وتصلح هم طلعوا كفان نخونا لنا حقا يقبان يسمن بجراش هون حق لنا بتتحط صحيفه اوف غير كاي ويكا زيرو غير كاي خاطر هون يا قلقلوت كيتبل سبقه بحرات يتبل سوينا قالوا تغيب فارغ لازم قدام حق خلطنا
Yeah.
ስምከ በፀሐይ መንግሥትከ በፀሐይ መንግሥትከ ይኩን ፈቃድከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዕለትነ ሀበነ ዮም ዘለለ ዕለትነ ሀበነ ዮም እድግ ለነ እድለነ ሳነ ወጌጋየነ አበሳነ ወጌጋየነ ከንገዲነ እድግ ከመንህነኒ ንእድግ ተዛበሰለ ለዘአበሰ ለነ ይታብአነ እግዚኦ ዘ ይታብአነ እግዚኦ ዘንሱ አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት በዘሰማይ አማኑኤል አምላኬነ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬነ ለከ ኃይል ክብር ወስብሐት በዘሰላለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት በዘሰላለም ኃይልየ ወፀወነየ ውእቱ እግዚእ ተወንየ ውእቱ እስመ ኮንከኒ ረዳእየ ኮንከኒ ረዳእየ ልባኮቴ ባኮቴ አቡነ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህነኒ ንእድግ ከመንህነኒ ንእድግ ለዘአበሰ ለነ ለዘአበሰ ለነ አብአነ እግዚኦ ውስተ መንሱ አብአነ እግዚኦ ዘንቱ አላ አድኅነነ አላ አድኅነነ ወባልሐነ አላልነ እምኩሉ እኩይ እምኩሉ እኩይ እስመ ዚአከ መዚአከ ይእቲ መንግሥት ይእቲ መንግሥት
ወዘእስከ ለዓለም አማኑኤል አምላኬነ ከኃይል ግብር ወስብሐት አማኑኤል አምላኬነ ከኃይል ግብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ግብር ወስብሐት ኢየሱስ ክርስቶስ ለከ ኃይል ግብር ወስብሐት ወዘእስከ ኃይል ወተወንየ ውእቱ እግዚእ ኮንከኒ ረዳእየ ሰማያት ይትቀደስ ሰማያት ይትቀደስ ስምከ ትምጻእ መንግሥትከ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ለዕለትነ ሀበነ ዘለለ ዕለትነ ሀበነ ዮም እድግ ለነ እድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንእድግ ከመ ንሕነኒ ንእድግ ለዘአበሰረ ለዘአበሰረ ሊታብአነ እግዚኦታ ታብአነ ውስተ መንሱት አላ አድኅነነ አላ አድኅነነ ወአድኀነ ወባልሐነ እምኩሉ እኩይ እምኩሉ እኩይ መዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ዓለም ለከ ኃይል ግብር ወስብሐት ወዘእስከ ለዓለም ከኃይል ግብር ወስብሐት ወዘእስከ አማኑኤል አምላኬነ ከኃይል ግብር ወስብሐት ወዘእስከ ለዓለም አማኑኤል አምላኬነ ከኃይል ግብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ግብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ግብር ወስብሐት ወዘእስከ ኃይል ወተወንየ ውእቱ እግዚእ ተወንየ ውእቱ እግዚእ ወገኒረ ኮንከኒ ረዳእየ ሰማያት ይትቀደስ ስምከ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ
Yeah.
ስምከ ሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ድግለነ ሳነ ወጌጋየነ ነሳነ ወጌጋየነ ከመንነኒ ንህድግም ከመንነኒ ንህድግ ለዘአበሰ ለነ ለዘአበሰ ያብአነ እግዚኦ ውስተ መንሱ ይታብአነ እግዚኦ ዘመንሶ አድነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ወዘዝከረ ለስሉስ ይደሉ ክብር ወስብሐት ወዘዝከላለም ለስሉስ ይደሉ ክብር ወስብሐት ወዘዝከረ ሰማያዊ ይደሉ ክብር ወስብሐት ሰማያዊ ይደሉ ክብር ወስብሐት ወዘዝከረ እበዩ ይደሉ ክብር ወስብሐት ለእበዩ ይደሉ ክብር ወስብሐት ወዘዝከረ እዘዞ ይደሉ ክብር ወስብሐት ወዘዝከላለም እዘዞ ይደሉ ክብር ወስብሐት ወዘዝከረ መንግሥቱ ይደሉ ክብር ወስብሐት ወዘዝከላለም እዘዞ ይደሉ ክብር ወስብሐት ወዘዝከረ መንግሥቱ ይደሉ ክብር ወስብሐት ወዘዝከላለም ለመንግሥቱ ይደሉ ክብር ወስብሐት ወዘዝከረ ስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘዝከረ ከውናኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ወዘዝከረ ኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘዝከረ ለክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘዝከረ ሕማሙ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘዝከረ ለከ ይደሉ ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ዓለመ ዓለም ለከይደሉ ኃይል ለከይደሉ ስብሐት ወለከይደሉ አኮቴት ኦ እግዚእ ኢየሱስ ክርስቶስ ዓለመ ዓለም ለከ ይደሉ ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ዓለመ ለአምላክ ይደሉ ክብር ወስብሐት ወዘዝከረ አምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘዝከረ ለስሉስ ይደሉ ክብር ወስብሐት ለማየዊ
ይደሉ ግብሩ ስብሐት ወዘዝከራ ይደሉ ግብሩ ስብሐት ይደሉ ግብሩ ስብሐት ወዘዝከራ ይደሉ ግብሩ ስብሐት ለእዘዝዎ ይደሉ ግብሩ ስብሐት ወዘዝከራ ይደሉ ግብሩ ስብሐት ለመንግሥቱ ይደሉ ግብሩ ስብሐት ወዘዝከራ መንግሥቱ ይደሉ ግብሩ ስብሐት ለስልጣኑ ይደሉ ግብሩ ስብሐት ወዘዝከራ ስልጣኑ ይደሉ ግብሩ ስብሐት ለምኩናኑ ይደሉ ግብሩ ስብሐት ወዘዝከራ ለምኩናኑ ይደሉ ግብሩ ስብሐት ለኢየሱስ ይደሉ ግብሩ ስብሐት ወዘዝከራ ኢየሱስ ይደሉ ግብሩ ስብሐት ለክርስቶስ ይደሉ ግብሩ ስብሐት ወዘዝከራ ክርስቶስ ይደሉ ግብሩ ስብሐት ለሕማሙ ይደሉ ግብሩ ስብሐት ወዘዝከራ ለሕማሙ ይደሉ ግብሩ ስብሐት ለከይደሉ ስብሐት ወለከይደሉ አቡቶ ኢየሱስ ለዓለመ ዓለም ወለከይደሉ አኮቴት ኢየሱስ ክርስቶስ ለዓለመ ዓለም ለከይደሉ ስብሐት ወለከይደሉ አቡቴት ኢየሱስ ለዓለመ ዓለም አምላክ ይደሉ ግብሩ ለስሉስ ይደሉ ግብሩ ስብሐት ማሕየዊ ይደሉ ግብሩ ስብሐት ለእበዮ ይደሉ ግብሩ ስብሐት ወዘዝከራ ለገዙ ይደሉ ግብሩ ስብሐት ለመንግሥቱ ይደሉ ግብሩ ስብሐት ወዘዝከራ ለስልጣኑ ይደሉ ግብሩ ስብሐት ለምኩናኑ ይደሉ ግብሩ ስብሐት ወዘዝከራ ለኢየሱስ ይደሉ ግብሩ ስብሐት ወዘሰላም ለክርስቶስ ይደሉ ግብሩ ስብሐት ወዘዝከራ ለሕማሙ ይደሉ ግብሩ ስብሐት ወለከይደሉ አኮቴት ኢየሱስ ክርስቶስ ለዓለመ ዓለም ለከይደሉ ስብሐት ለከይደሉ አኮቴት ኢየሱስ ክርስቶስ ለዓለመ ለከይደሉ ስብሐት ወለከይደሉ አኮቴት ኢየሱስ ክርስቶስ ለዓለመ ዓለም አሜን። ዘርየ ዳንኤል ነቢይ በረከተ አምላኩ ትኩን ምስሌነ ለዓለመ ዓለም። ትንቢት ዳንኤል ምዕራፍ 7 ካብ ፍቅሪ 2-15 ከምዚ ከዓ በለ ለይቲ ራእይ ረኣኹኖ ካብኣቶም 4 ንፋሳት ሰማይ ኣብ ልዕሊ ዓብይ ባሕሪ ይጋጨው ነበሩ ካብቲ ባሕሪ ድማ በበይኖም ዝዓይነቶም 4 ዓበይቲ ኣራዊት ወፁ። እቲ ቀዳማይ ነንበሳ ይመስል ኣኽናፍ ንስሪ ድማ ነበሮ። እናጠመትክዎ ከለኹ ከዓ ኣኽናፉ ተመንኮሳ።
ካብ ምድሪ ተንሰአ ከም ሰብ ድማ በእጋሩ ደው በለ ኣእምሮ ሰብ እውን ተዋህቦ እቲ ካልኣይ ንድቢ ይመስል ነበረ ንሱ ብጎኑ ተንሰአ ሰለስተ ዓፅሚ መሰንገለ ኣብ ኣፉ ኣብ መንጎ ኣስናኑ ሒዙ ነበረ ተንስእ እሞ ብዙሕ ስጋ ብላዕ ዝብል ድምፂ ሰምዐ ድሕሪ ክጥምት ከለኹ እነሆ ካልእ ኣብ ጎኑ 4 ክንፊ ዑፍ ዝነበሮ ንነብሪ ዝመስል ካልእ ኣራዊት መፀ እዚ ኣራዊት እዚ 4 ርእሲ ነበሮ ክገዝእ ድማ ስልጣን ተዋህቦ ድሕሪ ብራእይ ለይቲ መፍርህን መሰክሕን ኣዝዩ ብርቱዕን ዝኾነ ራብዓይ ኣራዊት ረአኹ ዓበይቲ ኣስናን ሓፂን ነበሮ ይውሕጥን ይጥሕንን ነቲ ዝተረፈ ከዓ በእጋሩ ይረግፆን ነበረ ካብቶም ቅድሚኡ ዝነበሩ ኩላቶም ኣራዊት በይኑ ዝዓይነቱ እዩ ዝነበረ 10 ኣቕርንቲ እውን ነበሮ ኣነ ነቶም ኣቕርንቲ ክጥምት ከለኹ ኣብ ማእኸሎም ንእሽቶ ካልእ ቀርኒ ወፀ ንሰለስተ ካብቶም ቀዳሞት ኣቕርንቲ ድማ መንቆሶም እዚ ቀርኒ እዚ ዓይኒ ሰብ ዝመስል ዓይኒ ነበሮ ብትዕቢት ከዓ ይምካሕ ነበረ ክጥምት ከለኹ ድማ ዝፋናት ኣብ ሓደ ስፍራ ተሰርዓ እቲ ካብ ዓለም ዝነብር ከዓ ኣብ ሓንቲአን ተቐመጠ ክዳውንቱ ፃዕዳ ከም በረድ ፀጉሪ ርእሱ ከዓ ከም ፅሩይ ፀምሪ ነበረ ዝፋኑ ሃልሃልቲ ሓዊ መንኮራኹሩ ድማ ጉር ሓዊ ነበረ ውሒዝ ሓዊ ካብ ቅድሚኡ እናወሓዘ ይወፅእ ነበረ ኣሽሓት የገልግልዎ እልፍ ኣእላፋት ከዓ ኣብ ቅድሚኡ ቆይሞም ነበሩ ፍርዲ ተጀመረ መፅሓፍቲ እውን ተቀንፀለ ሽዑ ኣነ እቲ ንእሽቶ ቀርኒ ብትዕቢት ክምካሕን ክጀሃርን ከሎ ዝተዛረቦ ድምፂ ዘከርኩ ክጥምት ከለኹ ድማ እቲ ራብዓይ ኣራዊት ተቐትለ ስጋኡ ኣብ ሓዊ ተደርበየ ንሱ ድማ ጠፍአ እቶም ዝተረፉ ኣራዊት ድማ ግዝኣቶም ተወስደ ግና ንውሱን ግዜ ብህይወት ክፀንሑ ተዋህቦም ለይቲ ብራእይ ክጥምት ከለኹ እንሆ ወዲ ሰብ ዝመስል ብደመና ሰማይ ይመፅእ ነበረ ናብቲ ካብ ዘለኣለም ዝነብር ዝነበረ ድማ በፅሐ ናብ ቅድሚውን ኣቕረብዎ ኩላቶም ኣሕዛብን ወገናትን በበይኑ ዓይነት ቋንቋታት ዝዛረቡን ከገልግልዎስ ግዝኣትን ክብርን መንግስትን ተዋህቦ ግዝኣቱ ዘይትሓልፍ ዘለዓለማዊ ግዝኣት እዩ መንግስቱ እውን ከቶ ኣይክትጠፍእን እያ ኣነ ዳንኤል በቲ ዝረኣኽዎ ራእይ ሰንበድኩን ተጨነቅኩን ይቤ መተርጉም ይቤ ኣነ ዳንኤል ርኢኩ በራእየ ሌሊት ኣንበሩ መናብርተ ይብ በእንተ መናብርት ለሃበ ስብሐተ መለኮት ይቤ በነበረ ብሉየ መዋዕል ወዝንቱኒ ይትሜሰል እስመ እግዚአብሔር ልዑል አብርሃ ልቦናሁ ለነቢይ እስመ ረከቦ ለአምላክ ዘበስብሐቲሁ ይቤ ወአልባ ሲሆኒ ጻዕዳ ከመ በረድ ይብል በእንተ ውእቱሂ ብርሃነ መለኮት ወስእተ ርእሱ ከመ ጸም ንጹር ይብል በእንተ ውእቱሂ ለውልየ መዋዕል ጥንቶ ይቤ ወንበሩሂ እሳት ዘይነድድ ውእቱቼ በከመ ነገርነ በስብሐተ መለኮት ይቤ ፈለገ እሳት ቅድሜሁ ይውህዝ ይብል በእንተ ውእቱሂ ትእዛዛቲሁ አምላካዊ እንተ እንበለ ክልአት ይቤ አእላፈ አእላፋት ወትእልፊተ አእላፋት ይቀውም ቅድሜሁ ይብል በእንተ ውእቱ መላእክት ወሊቃነ መላእክት ወኩሎም ሃራ መንፈሳውያን ይቤ በእንተ ቀዊም ቅድሜሁ ከመ ተመሳልያን ለትእዛዛቲሁ ወአቃብያነ ግብሩ ይሴብሕዎ ወይቀድስዎ ዘእንበለ ጽርዓት ይቤ ወነበረ መኮንን ውእቱቼ በከመ ነገርነ በከመ ውእቱ ረከቦ ለአምላክ ይቤ ወተከስቱ መጻሕፍት ይብል በእንተ ቃላቲሆሙ ለነቢያት እለ ተነበዩ በእንተ ምጽአቱ ለክርስቶስ ይቤ ወርኢኩ ሶቢሃ ቃላተ ነገር ብዙ ይብል ይባብያተ ወስብሐተ መላእክት ቅዱሳን ወሊቃናት ወስልጣናት ይቤ ይነብቡ አቅርንት ዛቲቼ
ስብሐተ ሰራዊት ልዑላነ አቅርን ዘከመ ነገረ ዮሐንስ ወንጌላዊ በውስተ ራእዩ በአርባዕቱ እንስሳ ወእስራ ወአርባዕቱ አዕሩግ እሉ እሙንቱ ሰራዊት ልዑካን ከመ እሙንቱ ይሴብሕዎ ዘእንበለ ጽርዓት ወይብሉ ቅዱስ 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 ይቤ ወርኢኩ ዝኩ አርዌ ጠፍአ ሥጋሁ ወተቀትለ ወወሃቡ ሥጋሁ ያውዕዩ በእሳት ወተሃይደ ስልጣኖሙ ለኩሎም አራዊት ይብል አመ ከመ አስተርአየ ክርስቶስ ይትነጻ ሰይጣን ወይለስ ኃይሉ ወይትሃየድ ስልጣኑ ዘኮነ ይሜብል ቦቱ ላዕለ እጓለ እመሕያው እምአዳም እስከ ምጽአተ ክርስቶስ ወይወድይዎሙ ውስተ እሳተ ገሃነም ወሶበ መጽአ እግዚእነ አድኃኖሙ እምእደዊሁ ወአዕረጎሙ እምሲኦል ወአደጎ ለዲያብሎስ ውስተ እሳት ዘለዓለም በከመ ይቤ ለሊሁ በወንጌል ቅዱስ ለእለ በጸጋሙ ሁሩ ውስተ እሳት ዘለዓለም እንተ ድልው ለዲያብሎስ ወለሃራሁ ይቤ ወርኢኩ ወናሁ መጽአ በደመና ሰማይ ከመ ወልደ እጓለ እመሕያው ይብል በእንተ ዝንቱ ከመ ውእቱ ርእየ ዘይከውን እምትስጉተ ቃለ አብ ወናሁ መጽአ በደመና ሰማይ ይብል በእንተ ደመና እግዝእትነ ማርያም ንጽሕት ይቤ ወበጽሐ ሀበ ብሉየ መዋዕል ይብል በእንተ ውእቱ ጽምረተ ቃል አምላካዊ ምስለ ብእሲ ይቤ ወተውህበ ሎቱ ምኩናን ወክብር ወመንግስት ይብል በእንተ ውእቱ ግብረ አሐዱ ከዊን ኮነ አሐደ መሲሐ ወአሐደ እግዚአ ወአሐደ ፈቃደ ወአሐደ ቅኔ ይቤ ወኩሎም አሕዛብ ወነገድ ወበሃውርት ወልሳናት ይትቀነይ ሎቱ ይብል እስመ እምድኅረ ምጽአተ ክርስቶስ ትከውን አሐተ ጽምረተ ሕዝብ ከመ ዘደቂቀ እስራኤል ዘበበጊዜሆሙ ወባሕቱ ኩሉ ዘአምኑ እምደቂቀ እስራኤልኒ ይከውኑ በክርስቶስ ሕዝበ ኅሩየ ወትርጓሜሁ ይትቀነይ ሎቱ ዘውእቱ የአምን ወቱ በስሙ ብሂል እምስራቀ ፀሐይ እስከ ዓረብ ይስግዱ ሎቱ ይቤ ወመንግሥቱሂ ወኢይማስን ዘውእቱ ወኢይሐልፍ ወመሃይምናን በክርስቶስ እስከ ማኅለቅተ ዓለም ወውእቱ ካዕበ ንጉሥነ ወአምላክነ ሎቱ ስብሐት ለዓለመ ዓለም አሜን። ሃይማኖት አበው ምዕራፍ 9 ካብ 18 ክሳብ 26 ከምኡውን እቲ ኣብ ህልውና ኣብን ወልድን መንፈስ ቅዱስን ከም ዘለዎ እንፈልጦ መለኮት ኩለንተናኡ ሰብ ከም ዝኾነ እቲ ሰብ ዝኾነ ካብ ሰለስተ ኣካላት ሓደ ኣካል ከም ዘይኮነ ብምባል ነቶም ሰለስተ ኣካላት ኣብ ወልድ መንፈስ ቅዱስ ሰብ ከም ዝኾኑ ዝሓስቡን ዝዛረቡን ከምኡውን ሓደ መለኮት ሓደ ባህሪ ከም ዝኾኑ ከም ኣብን መንፈስ ቅዱስን ኣካል ዘለዎ በሓድነት መለኮት ምስ ኣብን መንፈስ ቅዱስን ብሓቂ እነመስግኖ ሓደ ኣካል ናይ እግዚኣብሔር ቃል ነፍስን ስጋን ወሲዱ ሰብ ከም ዝኾነ ንዘይኣምኑ ንሕና ነውግዞም። እቶም ክልተ ኣካላት ኣብን መንፈስ ቅዱስን ግና ፈፂሞም ሰብ ኣይኮኑን። ኦ ብፁዓን ንሕና እውን ከማኻትኩም ናይ ኣካላት መለኮት ናይ ኣብን ወልድን መንፈስ ቅዱስን ነናቶም ነንበይኑ እዩ ንዝብሉ ነውግዞምን ንፈልዮምን ዝተፈላለዩ ስለ ዘይኮኑ ብመለኮት ሓደ እዮም እምበር ንሕናስ ነታ ብመንፈስ ቅዱስ ተገሊጹሎም ካብ እግዚኣብሔር ረኺቦም ዝፀሓፍዋ ናይ ኣቦታትና ሃይማኖት ንኣምንን ንቕበልን። ኦ ንጹሃን ኣቦታትና ብዛዕባ እንሰግደሎም ቅድስት ሥላሴ እንዛረቦ ዘረባ በዚ ምስጢር እዚ ንስኻትኩም ሓደ ከም ዝኾንና ነዚ ድማ ብኣኻትኩም ንእመን ኢና። ኣምላኽ ብዝፈጸሞ ስጋዌ ከመይ ኢሎም ከም ዝኣምኑ ናይ ቅዱሳን ኣቦታትና ሃይማኖት ንዛረብ ኣሎና። እዚ ድማ እቲ ኩሉ ግዜ ምስ ኣብን መንፈስ ቅዱስን ዝምስገንን ካብ ሰለስተ ኣካላት ሓደ ኣካል እግዚኣብሔር ቃል ዝፈጸሞ ሰብ ምዃን እዩ። ኣባና
ኣብ ዘላ ቅድስት ቤተ ክርስቲያን ኣብ ጉባኤ ምእመናን ብመጠን ኣእምሮና ውሱን ስርዓት ምዃኑ ነዚ ምስጢረ ስጋዌ ንኽንምህር ኣምላኽ ዘኽበሮ ሰብነትኩም የገድደና እዩ። ሕጂ እውን ንሕና ነዚ ንምግባር ድልዋት ኢና። በቲ ዓለም ከይተፈጥረ ካብ ኣብ ብዝተወልደ ከም ኣብን መንፈስ ቅዱስን ቀዳማዊ ዝኾነ ካብ ሓቀኛ ብርሃን ዝተረኸበ ሓቀኛ ብርሃን ንኣብ ብመልክዕ ዝመስሎ ብባህሪ ዝተኻፈሎን ምልዋጥ ብዘይብሉ ብሓደ ወልደ እግዚአብሔር ንኣምን ንብል። ካብቲ ኣዳም ብሓትያቱ ተታሒዝዎ ዝነበረ ፍዳን መርገምን ከምኡውን ካብ ዝፈረዶ ፍርዲ ነቶም ፍጡራኑ ከድሕን ኣብ ዘለየሉ ግዜ ካብ ዙፋን ጎይትነቱ ከይተፈለየ ካብ ሰማይ ሰማያት ወሪዱ ኣብ ማህፀን ንጽሕት ድንግል ማርያም ሓደረ። ብግብሪ መንፈስ ቅዱስ እውን ነቲ ካብ ዘርኢ ሩካቤን ንጹህ ዝኾነ ስጋኣ ካብኣ ተዋሃደ። ብዝተፈለየ ኣካል እውን ምስኡ ሓደ ገበሮ። እትፈልጥን እትዛረብን ነፋስ እውን ኣለዎ። ስጋ ብቅድምና ዝነበረ ኣይኮነን። ተዋህዶ ቃልን ስጋን እውን ቅድሚ ዕለተ ፅንሲ ዝነበረ ኣይኮነን። እቲ ንሃዋርያት ዝመስሎም ዓብይ ኣትናቴዎስ ከም ዝበሎ ስጋ እውን ሽዑ እትፈልጥን እትዛረብን ነፍሲ ዘለዎ ስጋ እግዚኣብሔር ቃል ኮነ። ሽዑ ናይ ጎይታና ኢየሱስ ክርስቶስ ስጋ ምስ ቃል ተዋሂዱ ናይ ዕለት ፅንሲ ኮይኑ ተቐርፀ። ከምኡውን ቅድሚ ልደቱ ከሎ ዘሎ ግዜ 9 ወርሒ ሓለወ። ካብኡ እውን ብሓቂ ሰብ ኮይኑ ተገልፀ። ማህተመ ምንግልና እውን ኣይለወጠን። እቲ ዝወረደቶ እግዚኣብሔር ቃል እውን ንሱ ነቶም ድኹማት የጽንዕ ብዘይንገርን ብዘይምርመርን በአካል ተዋሂዱ ንስጋናቱ ገንዘብ ገበረ። ነገረ ልደቱ ሰብ ክፈልጦ ኮነ ክዛረቦ ኣይክእልን እዩ። ኣተዓባብያ ኣካል ክሳዕ ዝፍጸም ዘሎ ግዜ 30 ዓመት ፁብ ጠርዩ ብስጋ በብቑሩብ ምዕባይ ፈተወ። ብኩሉ ስራሕ እውን መሰለና ብዘይዘርአ ብእሲ ንዝወሰዶ ናትና ስጋውን ብተዋህዶ ኣጽንዖ ድሕሪ ሰብ ምዃኑ እውን ከይተለወጠ ጸኒዑ ነበረ። ኣብ ስላሴ ወላ ሓንቲ ኣይተወሰኸን። ከመይ ንሱ ሓደ እዩ፣ ንሱ ኣምላኽ እዩ። ተዋህዶ ሰብ ዝኾነ እውን ንሱ እዩ። ባህርየ መለኮቱ ምስ ኣቦኡ ሓደ እዩ። ንሱ ብባህርየ ስጋ እውን ምሳና ሓደ እዩ። ሰማያዊ ንሱ እዩ፣ ምድራዊ እውን ንሱ እዩ። ንሱ ይርአን ኣይርአን፣ ንሱ ይውሰንን ኣይውሰንን፣ ንሱ ይድህሰስን ኣይድህሰስን፣ ንሱ ይሓምምን ኣይሓምምን። ንሱ ብስጋ ይሓምም ብመለኮት ግና ኣይሓምምን እዩ። ለከ ዘዚአከ ለባቲትከ ኦ እግዚአብሔር አዜ ኩሉ አበስኩ
ስረይ ሊተ ኦ እግዚእ አምላኬ እስመ አነ እገብር በድፍረት እኩይ ወአንዘሃልል ትእዛዛቲከ እግዚኦ አመ ትመጽእ በስብሐቲከ ወመላእክቲከ አውድከ ትነብር አንተ ኦ መኮንን ዘበአማን የመንበረ ስብሐቲከ ወታስተጋብእ ኀቤከ ኩሎ አሕዛበ ማልባቱ ነፋሳት ወማጽናፈ ምድር ወይፈልጥዎሙ እምካልኦሙ ካልአ በየማን ወበጸጋም በአቲ ቃል አባግዕ ይቀውሙ በየማንከ ወአጣሊ በጸጋምከ ወይትፌስሑ እለ በየማንከ ምስሌከ እለ ገብሩ ፈቃደከ እልክቱ እለ ተአሃዙ በህገጋቲከ ወአቀርዎን እልክቱ እለ አብልዑከ ጊዜ ርህብከ ወአስተዩከ አመ ጽምዕከ ወአመ ንግደትከ ተወክፉከ ውስተ አብያቲሆሙ ወአመ አረከ አልበሱከ ወአመ ተሞቃይከ ሐወጹከ ወአመ ደወይከ ተልእኩከ አሜሃ ይትፌስሑ በምግባራቲሆሙ ሰናያት ወይነስኡ አስቦሙ ፈድፋደ እምአጣሊ ጻድቃን እሰ ያዕውሩ ሰይወት ዘላለም ወአጣን ውስተ ኩነኔ ስሙ ኦ አብዳን ወአእምሩ እለ ያአምሩ በምህረት ይትፌስሑ ባቲ ወይሜክሩ አመ ፍድ ግበሩ ምህረተ እምቅድመ ይምጻእ ላዕሌክሙ ኩነኔሁ ለመኮንን ወሶበ ፈጸመ መድኃኒነ ዘይትናገር ይቤሎሙ ለአርዳኢሁ ገሃደ ከመ እምድኅረ ክልኤቱ መዋዕል ይከውን ፋሲካ ስሙ ኦ አሃው ዘሐረይኩክሙ እስመ ለወለ እጓለ እመሕያው ይትፌጸም ላዕሌሁ ዘጽሑፍ ውስተ መጽሐፈ ነቢያት ወውእቱ ይከውን በጋዕ ጽቡሐ ወፍሱሐ ወፍጹመ እስከ ተፍጻፌተ ዓለም መንተኑ አስየች እሴተ በእንተ ኩሉ ዘገበርችሊተ ማርያም ሰና ዘታፈቅር ምሕረተ ሶበሰ ተዓቅቢ ዘዚአየ ኃጢአተ ሃየኩ አሐተ ሰዓተ በሰላመ ገብርኤል መናግኦ እግዝእትየ ማርያም እግዝእትየ ማርያም ሰላም ለኪ ብሩክት አንቲ ተመስገን ምስሌከ በጸጋ እግዚአብሔር ብሩክት አንቲ እምአንቱ እግዚአብሔር ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ወሀሎ ተአቲ ብእሲት ዘታፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወለደት ይእቲ ብእሲት ወለተ ወሰዳ ዝብ ለይእቲ ወለት ወነገርዋ ለይእቲ ብእሲት እንዘ ሀለወት በይዜ ማዕድ ወአብየወት በአቢይ ቃል እንዘ ትብል እሙነ ኑ ወሰዳ ለወለቴ ዝብ ወያምነት ዘነገርዋ ወሆረት ኀበ ቤተ ክርስቲያን ወጸለየት ቅድመ ስእላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ትብል እስከ አግባች ዲተ ወለቴ አነ እነስኦ ለወልድየ እማኅፀንኪ ወእምዝ ነስአቶ ለሕፃና ውስተ ሕፅና ለስዕል ወአብአቶ ውስተ ቤታ ወአንበረቶ በሳጹን ወነስነሰት ለአሌሁ አብዋተ ማየ ወወረድ ወከደነቶ በአልባሰ ሐሪር ወበይእቲ ሌሊት አብርሃ ውስተ ቤታ ከመ ብርሃነ መብረቅ ወበይእቲ ሰዓት አምጽአት ወለታ ዘመሰጠታ ዝብ እግዝእትነ ማርያም ወትቤላ ንስኢ ወለተኪ ወሊተኒ ሀብኒ ወልድየ ዘነሣእኪዮ እምህጽንየ ወትቤላ ይእቲ ብእሲት ለእግዝእትነ ማርያም ንስኢ ወልደኪ ኦ ንግሥተ ሰማይ ወምድር አነ እገብር ተስካርኪ በዕጣን ወበማኅደር ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ጸሎታ እንታይ ናዛዚትነ ማዘን ኃይለ
دور زدنا ورسام واسن زوري ولا ما نزان او ماريام تزبال غزان صلوت وطان او جنسو قربان لنازوت اني وسسمغا ولا نعلق مريم ملس ساور غابي بنزاغرا ولا جنس تقالي بابي قديم هو غرغدا بوجما زاغرني لنادايسي ولا تركبوا من داري بستفات إسائياس ولا دوي وما من بلزار ودكام أما كما يوم يبتعني يبتكم بفساو والسلام أو نزل السماء ندقم الله أو نزل السماء قدس مكاتب صاحب مسكاوة فقانتك لك يسوعكم سيسا نزل الله لتنابل من يوم نقرنا بسنكم شبيان كلنا ننين فسرنا إذا عنا الزيار سنسو الله أرننا وعلنا كله بيسنا زياكريت من دس حايلو سوات العالم العالم بسلام قدس غبريل ملاكو استمارام سلام رچي ننگر ناچي ودنگر وزغاچي مزيابير سواء سلام رچي فرطان تيمانس وورو فريكرسچي تبسير سيد اوم لتسقا እግዚአብሔር ምስለች ሰዓሊ ወጸልይ ምሕረት በእንቲአነ አፍቅሮልች ኢየሱስ ክርስቶስ ከመይስለና ታይነ ኢየሱስ ክርስቶስ ጦመስ ለዘይጼዎ ኢየሱስ ክርስቶስ ብስታይ ወት ለዘይበሎ ኢየሱስ ክርስቶስ ወመድኃኒነ ከመይባርኮነ ይለኖ አርጋኦ ለጸባይነ ይስኦ ዋጣሁነ ሲኦ ቁርባን አምልኮ ሥጋዊ አባነ ቤተ መራሁ ዘደብተራሁ አነ ይትጋኑ ለንስሐ ስርግዋን ሀራሁ ለጥባ ሥጋከ ንሴስዮ ወለነቃደንከ ንረውዮ ኢየሱስ ክርስቶስ በግዘ ቀራንዮ ለላይከ ንርገነከ መንርአዮ ሰሲሐ ሱራቢ ለስለት ነለዮ ወባመድከ አላጋዊ ለቁስልን አጥዮ አይሁዳዊ ጋዲ ስላሴ ዛንቦይ ተወልደ ማርያም ዘይቤለከ እመቦ አይጉራን ዓለም ለይሁድ ከመ ከልብ ርሂቦ አሜን። በመንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ኃይሉ በምሕረቱ ያህል ምስሌነ ለዓለመ ዓለም ወሆረ እግዚእ ኢየሱስ በሳኒታሁ በደብረ ዘይት ወምስሌሁ ያዕቆብ ወዮሐንስ ደቂቀ ዘብዴዎስ አርዳኢሁ ወሶበ ርኢዎ ያዕቆብ ወዮሐንስ ውስተ ቤተ መቅደስ ይቤልዎ ምንት ይሴኒ ዝንቱ ቤተ መቅደስ ወይቤሎሙ እግዚእ ኢየሱስ አማን እብለክሙ ኢይትረከብ ውስተ ዝንቱ ቤተ መቅደስ እብን ዲበ እብን እስመ ይመጽኡ አሕዛብ እምሥራቀ ፀሐይ ወእምዕራብ ወይነብሩ ዲበ ማዕደ አብርሃም ይስሐቅ ወያዕቆብ ወለደቂቀ መንግሥትሰ ይሰድድዎሙ ወያወጽእዎሙ አፍአ ወይረክቦሙ ዓቢይ ሐዘን ወአሕዛብሰ ይፌስሑ ወአንትሙሰ አርዳእ እስመ ይበጽሐክሙ መዋዕል ኩሉ ዘይገብረ ላዕሌክሙ እኩየ ወዘኢቀተልክሙ ከመ ዘይገብረ ምግባረ ሰናይ ወያገብኡክሙ ሀበ ነገሥት ወመኳንንት ወይቀትሉክሙ በእንተ ስምየ ወይጸልኡክሙ ኩሎሙ አሕዛብ ወለእመ ቆምክሙ ሀበ ነገሥት ወመኳንንት ኢታሃልዩ ዘትነብቡ ወዘትትናገሩ እስመ መንፈስ ቅዱስ ዘህዱር ውስቴትክሙ ይነብብ በላዕሌክሙ ወይትናገር በልሳንክሙ ወያስተሃፍሮሙ ለአሕዛብ በእንቲአክሙ
ወበውእቱ መዋዕል ያገብእሁ ህዋሁ ለሞት ወአብኒ ወልዶ ወውሉድኒ ይትነሱ ዲበ አዝማሪሆሙ ወይቀትልዎሙ ወዘሰ አዝለፈ ትዕግስቶ ውእቱ ይድህን ተአገሱ እንከ እስመ ከማሁ ሰደድዎሙ ለነቢያት ቀደምትክሙ ውፅአን አንትሙ እለ ሰደድክሙ አሕዛብ ወአይሰሩክሙ ወነበቡ ላዕሌክሙ ንባበ እስወ በእንተ ስምየ አእምሩ ኦ አኀውየ እስመ ቦ ምስሃ ከብካብ ዘይከውን ለሕዝብየ በውስተ ዛቲ ዓለም ሰለስተ ምእተ ዕለታተ ወመዋዕል አበይት እስመ ይከውኑ ህያዋን በፍስሓ ወሐሴት ወተድላ አሚሃ ይትሃነጻ አብያተ ክርስቲያናትየ ምስራቀ ምድር እስከ ምዕራብ ወይከውን ጉባኤ በአሐቲ ቤተ ክርስቲያንየ እንተ ሐዋርያት ቅድስት ወንጽሕት ወጽሪት ወስብሐትየ ምስለ አብ ወመንፈስ ቅዱስ ጰራቅሊጦስ ወይከውን መዋዕሊሁ ለጸላኢ በትረ መዓት ዘአጠየቁክሙ ዜናሁ ወፀአቶ እምነባብያን ሰለስተ ምእተ ዕለታተ ንዑሳነ ወባይቱ አጽሮን ለእማንቱ መዋዕል በእንተ ህሩያንየ ወሶበ ኢያሐጸርክዎን ለእማንቱ መዋዕል ወእምኢተርፈ አሐዱ ውስተ ምድር እምእመናንየ ለእመ ኢሃደው ሕዝብየ በውእቱ መዋዕል ገቢረ ኃጢአት ወኢነሱ አመክብ መዋዕሊሁ ለጸላኢ ሳይሉ እምረቱ ያህል ምስሌነ ለዓለመ ዓለም አመ ትመጽእ ለኮንኖም ስለ ደመገቦ አይጋር አማይ ዘንኩ ነፍሴ ብዘዴከ ክቡር ኢየሱስ ክርስቶስ ዚአ ሰማያት ወምድር ተዋቀሱ በእንቲአየ ተወረድከ በበትር ወተሰይጦትከ መርገብ ለህዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ መከራ ሥጋውነ ስብሐት ለከ ኢየሱስ ላለ ኩሉ ቅዱስ ለከ ኢየሱስ ሎርቃለን ስብሐት ለከ ኢየሱስ ገዳዘ ሥጋውነ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ካላቅዱስ ዘብጸጋች ማርያም ወዳለም ለዓለም ጸሎታ ለማርያም ወስለታ ያድነን ማቶላ ጸሎታ ለማርያም ወስለታ ለጳጳሳቲነ ይቀቦሙ እንበለደው ወህማም እንበለጣሪ ወደካም አመ ከመ የሚያብጥሐን ያብጥዕኩም በፍስሓ ወሰላም አቡነ ዘበሰማያት እንድትገቡ አቤከ እግዚኦ አምላክ ስየ አምላኬ መጪአከ ተወከልኩ ወይታፍር ለዓለም ወይታቆኒ ጸላእት እግዚኦ
ለዓለም ወይሳቡኒ ሰላምት ወንጌላዊ ቅዱስ ማቴዎስ ጸሐፎ ወንጌልዩ በረከተ አምላኩ ምስኩልናና ህዝበ እግዚአብሔር አምላክ ይሁን አሜን። ወንጌል ማቴዎስ ምዕራፍ 24 ካብ ፍቅዲ 3 ክሳብ 35 ኣብ ደብረ ዘይት ተቐሚጡ ከሎ ደቀ መዛሙርቱ ብሕት ኢሎም እዚ መዓሲኡ ክኸውን ናይ ምምፃእኻ ናይ ህልቀት ዓለምን ከምልክቱ እንታይ እዩ እስከ ንገረና እናበሉ ናብኡ ቀረቡ። ኢየሱስ ከዓ ከም ዝበሎም ሓደ እኳ ከየስሕተኩም ተጠንቀቑ፣ ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም፣ ብዙሓት እውን ከስሕቱ እዮም። ውግእን ወረ ውግእን ክትሰምዑ ኢኹም ኣስተውዕሉ ኣይትሰንብዱ። እዚ ኩሉ ብግድን ክኸውን እዩ። እንተኾነ መወዳእታ ሽዑ ኣይኮነን። ህዝቢ ኣብ ልዕሊ ህዝቢ መንግስቲ እውን ኣብ ልዕሊ መንግስቲ ክለዓል እዩ። ኣብ ኩሉ ቦታታት ከዓ ረሃብን ምንቅጥቃጥ ምድርን ክኸውን እዩ። እዚ ኩሉ መጀመርታ ቅልውላው እዩ። በቲ እዋን እቲ ንመከራ ሓሊፎም ክህቡኹምን ክቆትልኹምን እዮም። ስለ ስመይ ከዓ ኩሎም ኣህዛብ ፅሉኣት ክትኾኑ ኢኹም። ሽዑ ብዙሓት ክክሕዱ ንሓድሕዶም ሓሊፎም ክወሃቡን ሓደዶም እውን ክትፃልኡን እዮም። ብዙሓት ሓሰብቲ ነቢያት ክትስኡ ንብዙሓት እውን ክስሕቱ እዮም። ብሰንኪ ብዝሒ ክፍኣት ከዓ ፍቅሪ ብዙሓት ክትዝሕትል እያ። እቲ ክሳዕ መወዳእታ ዝዕገዝ ግና ንዝኽልሕን እዩ። ንኩሎም ኣሕዛብ ምስክርነት ምትኸውን እዚ ወንጀል መንግስቲ እዚኣ ሙሉእ ዓለም ክስበኽ እዩ። ሽዑ መወዳእታ ክኸውን እዩ። እቲ ብነቢይ ዳንኤል ዝተነግረ ናይ ጥፍኣት ርክሰት ኣብታ ቅድስ ስፍራ ቆይሙ ምስ ረኣኹሞ እቲ ዘንብብ የስተውዕል። እቶም ኣብ ኢዳ ዘለዉ ናብ እባታት ይደሙ። እቲ ኣብ ዝባን ናሕሲ ዝፀንሐ ከዓ ኣብ ቤቱን ዘሎ ክወስድ ኣይውረድ። እቲ ኣብ ግራት ፀንሐ ድማ ክዳን ክወስድ ኢሉ ንድሕሪት ኣይመለስ። በተን መዓልታት እቲኣተን ንጡንሳትን ንመጥበብቲ ህፃናትን ወይለአን። ህድማኹም ብክረምቲ ወይ ከዓ ብዕለተ ሰንበት ምንቲ ከይከውን ጸልዩ። ከመይ ሽዑ ካብ መጀመርታ ዓለም ሒዙ ክሳብ ሎሚ ዘይኮነ ሕጂ እውን ከቶ ዘይከውን ብርቱዕ መከራ ክወርድ እዩ። እተን መዓልታት እቲኣተን ዘይሓፅራ እንተዝኾናስ ስጋ ዝለበሰ ዘበለ ኩሉ ኣይምድሓነን ነይሩ።
جناغة معتادتين من تهم حريات حاصرين شعوز ونسب كرسوس إنه عبزان له ويقابتان له أنت ملوكم يتأمنوا مغنياتو حسوت مسحتن حسوت نبياتن كل عاليهم أنت تقالهم سنتهم حريات كي ترفع يقوان مسحات عبي ملكة التأمرات تضبريهم نوع ديما نقرأكم عنه مبار نوع أم مدربنا عنه أنت بلغهم نابو آيت غلو نوع وشت بيت عنه أنت بلغهم آيت إمنوا كما يسي مبرق كم مبرق وطيق سام عراق كم زر أمساد ودسب دماغهم وخونيو قنب عبزلو أمراتات كاو يوم زلكبو دحرلين عيدا معدادين ينمكراها بوبو صحاي كتصمتيا ورحون برهاناي كتهبنيا كواكب تغاب سماي كوركيوم حتى سماي دماغنا وطيوم شعوها ملكت ودساب سماي كريو نو دماغ اللهم أب عالم زلو وقنات ودساب بحيل بحبي كبرن بدمنا سماي كمتسم سرعي وغبقيهم نسون ملاعطو برفع دمس ملاغات كلوغم يوم ساتون دمان حرياتو كاب حلوسن سماي كسابت حلوسن كابر بعد ما زن كأكبوهم يوم مسلاو غابهم فالاستمارو شبرا مسلم لنا قصلاون مستطع حقاي كم زغربت خطيهم كومغا مسخاتكم زنقرات زي مسرعاهم أباب دقا خمس غربت فلطو زنقرات زي كله تسعز بتصمز ولا لزو خمزي حلب بحق بلوكم عندهم سماعي مدرن كحلب يو علي قناي كحلبني ولا بوليتان دكا مزامرتو من صنعة زابير كرسيان زيام من دخلن بسم كرسان أبوتان ناس سميع بيت كرسيانات من تقدامات أوشتن زنبرو عرقوتن من حلوة ملو عالم زيابير كحلو من نعنا ونحاجات نغسر إلا نسليو من زمان زابوتا زياب بقولو حمام بسقان بنفس زحمامو أبوتاتنا ناديتاتنا نحواتنا من دوما كل بوتا زلو حماتن زيابير نحنا نعاتاتو من سناي نقر قبرلنا بيواتن بتعنا كحلونا نعنا ونحاجاتنا سرنا نصليو بمدرة بدان ببحر بأبلاغات بقاليات بخلو بخالة مقدو ونزوق عزو أبواتنا نحواتنا نزيابير وحما مقدو مرحمن حقو سبدستان لنا بعدهم كمرسوم نعنا ونحاجاتنا سرنا نصليو من دبر قراون براوا من وين دادن من دا كل عالم زلو برزبر اسواتن زابير كبرهم من كبزوحهم بزيقل غبار كبريهم من عناون حتى ناصر لنا نصليو جوز عمدنا محرد بغرن قبرنا نلبقزات ديان كل ساعة سناي نقر كرار عنا عناون حتى ناصر لنا نصليو زيابير مرعى قرمان سلطان مسارجون زيابير بسلام حليو تنبرو من ويدا كرسان سناي نقر كحسوا محادات ناصر إلنا نصليو ننتظر بغنات عيمان زعاروا أبوداتنا ناديتاتنا نحواتنا نحاتنا نكابتم قدامات كتسان أبوداتنا أبوداتنا لكان باباساتنا أبوداتنا إبسكوبوساتنا أبوداتنا قصاوسنا حواتنا ديابقناتنا أبوداتنا سباوين كم محبر كرسان نزعر بقولهم زيابير نفسه كعرفنكم حرام معنا ونحدد ناصر إلا نصليو من تحدث من تزبنا زيابير كبارهم كسامو داتا زباز غنعت هايمانوت كسنع من معنا ونحدد ناصر إلا نصليو من سلام حانتي قدس بقباء ولا زقمت في كرسيان من تبرحان حزب من تحلوا كله وطن معنا ونحدد ناصر إلا نصليو من دي هيوت النبروت النبوس أبونا بيتروس نقول باباساتنا
بهوت حالين نوح زمن أمن درس كودم كصنع من عنا ونحدنا صرنا نصليو من بزي معبرنا كلهم كن عمنا زلوا معبر أزرق كريستيان زيابير كحلوا من بسلام كبتصموا من عنا ونحدنا صرنا نصليو من دون نابل سويدا كريستيان كابسبن انسان نبع زغربو زيابير كبارهم من كصنع من كرد من عنا ونحدنا صرنا نصليو من دغلهم من ضمن كريستيان سنة حسابات حسبو سبات من تمام كل وضع من غنوع نجر سامون كدو غنوع إيمان زلوا من زيابير كبارهم من عشوم كهو من محرد أواتهم كجبرن نعنا وحاجاتنا صرنا نصليو من دنا ضم قربان بعدان بزيت البعوة بيت مقدس زحالين زنب مسحب زيابير عبد زحشة أبي يرسل بسماء وتعصبهم قرب من نعنا وحاجاتنا صرنا نصليو من دون عبيد عبودنا لكام بيت كريستيان ذكرنا زولنا ذكرهم زعزوزنا نفسه كبب اسمهم زيابير كبارهم من أبكل ما أما حضرت بغرقهم من عنا ونحدث ناصر إلنا نصليو من دغالات المسكينات المبلدات الزغطامات الجنوات زاد الزرع حرصهم شوط زعدونا كل وضع زلو جنوات سواد زيابيركم محروم يرغب لهم من عنا ونحدث ناصر إلنا نصليو دوم عبيد ماسر تجلسون عدم حديهم سسدون أمركو زلهم ماسر سيطان استعصرون زيابير كاكلهم تدحنوا منكم حروم من عنا ونحدث ناصر إلنا نصليو من دغلهم ضمن نفسهم محرد من تغرغبوا أبدال قسمية كريستيان زيادة تأكوا سوات كتيفهم محرد زيادة عملاقنا أخرغبون عنا ونحدث ناصر إلنا نصليو من دناي زعامات زير دزنامات مملحمات بحرنا بلاغات رسوس أملاقنا بحق أخبارهم من كسا درتهم كمولهم من مدرخا بالملام يتحقسان نقول بطر برديك تسمعون نقول بساي وتقول معنا ونعد الناصر إلنا نصليو من دون كلهم ذكرنا زولنا صلنا ذكرهم زعزوزنا زيابير بسناي نذكر ذكرهم منكم محروم من معنا ونعد الناصر إلنا نصليو من دنزازو من زيابير بسلام كفت سمان فتنا صلاة خلاقتنا نفساتنا خلحنا محرد كبنا معنا ونعد الناصر إلنا نصليو زيابير أملاقنا من تغرر حالنا كمهرنا نصلتنا لما نقبل النزاسو من زيابير بسلام كفت سمنان فتسم حقوسن دستان برهانة تنسايو غرئنا نعانا ونعدنا عرقلنا نصليو زيابير أملاقنا من تغرر حالنا كمهرنا نصلتنا لما نقبل النزاسو من زيابير بسلام كفت سمنان فتسم حقوسن دستان برهانة تنسايو غرئنا نعانا ونعدنا عرقلنا نصليو زيابير أملاقنا من تغرر حالنا كمهرنا نصلتنا لما نقبل النزاسو من زيابير بسلام كفت سمنان فتسم حقوسن دستان برهانة تنسايو غرئنا نعانا ونعدنا عرقلنا نصليو ክርስቶስ አምላክነ ዘመጻ ወሐመረ ያነ በሕማማቲሁ ቤዞነ
Shri
ሰላም ለኪ ማርያም እክል መዝኔት ግባ ቅዱሳኑ ለገጽ ሲተወይን ዘንፈራእ ሰርጎ ክብር አራዝ ወመቅደስ ቤተ ትእዛዝ ላዛነች ወርህ ወላግልልች ቋጽባ ደመና ዝናብ ነጽይት ዘይከውን ለቅድሳን ወለተ ኢያቄም ወሐና ስርጉት ለቅድስና ደብረ መቅደሱ ለኖህ ዛድሃንቺ ወማያል ሃይማኖተ አብርአብ ዘኮንቺዮ ከመ ተድባር ቤዛዊተ ኩሉ ዓለም ሰማኒት ማርያም አስመኒ ቃለ ብስራት ዘበሃብን አስኮኩ ሳህለ
أزمني قال زاني هذا ناسكو زائل شيم مزرعو لزاد هذا نسكي قرر موكو مريم نات أسمعني قال بسعاد هذا ناسكو زائل مزرعو ለሳተ ሐዘን እስከይቆርር ሞቁ ማርያም ለኃጥእ ጽድቆ ሰላም ለኪ አምላኬ ገጸን ወረ ይትድገኒ ዘልፈ እስመ አንተ ትቤ እንተ ትከስት አፈ ትፈጽም ሕገ ተጽፈ ዚዜት ወፅእ ነፍስከ እስከ ይሰማ ኩሌ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ ከመታስየነ ለነ ለመገቦከ ነባቤ እንታስተዩከ አሞተ ወቀርቤ ሰማይኩ በጊዜ ትቤ ድኅረ ሰበብከ መዊተ ለቅዱስ ጸልዎ እንዘ ኃጢአት ላዕሌከ አልቦ ኢየሱስ ርኩስ በገቦ ስብሐት ለከ ስታይ ጽሙዓን ይኩን ዘያርስ ትካዘ ማይ ምስለ ማይ ምስለ ደሙከ ኖላዊ ነኄር ወዐቃቢነ ጽኑዕ እንተ ተሰቀልከ መልዕልተ ምጽዋዕ ኢየሱስ ቤዛ ባግዕ ስብሐት ለከ ተቀብሊተ እግዚኦ ከመ ቁርባን ጥሉል በበሱባዔ ዘእከፍል ዛግረብኩ ለከ እርቆዮ የልስባታተ ዘአብ ተወከፍሊተ እግዚኦ ከመ ቁርባን ጥሉል በበሱባዔ ዘእከፍል ዛቅረብኩ ለከ እርቆዮ የልስባታተ በዛንሰ እክል ስብሐት ለከ ተቀብሊተ እግዚኦ ከመ ቁርባን ጥሉል በበሱባዔ ዘእከፍል ዛግረብኩ ለከ እርቆዮ የልስባታተ በዛንሰ እክል ስብሐት ለከ ስብሐት ለክሙ ስሉስ ቅዱስ ነገዘ ሰብሐቱ አብያት እለ በላዕክሙ ውሳጤ አይነት አደግስተ ትስክስ ስብሐት ለክሙ ድኅረ በላዕክሙ ላዕመን በይነ ፍጹም በኃይልክሙ ኃይለ ላዕመን ሥላሴ ክቡራነ ስብሐት ከመ ባሕር ስቡሕ ወከመ እሳት ጽዱር እለ አርአይክሙ ትስብእተ አካል ሥላሴ ነገሥተ ኃይል ስብሐት ለክሙ ዘይትቀስሙ ወትረ ወይትመዓኡ
لا زوال ሃይማኖት ዘማርገመዎ በእስራኤል ማሩኒ ሥላሴ ነገሥት ስብሐት ለክሙ ድረ ልቦናው ሥላሴ ነገሥት ስብሐት ለክሙ ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ ዝትነ ወለስብሐት ለመስቀለ ክርስቶስ ሰማዕኒት ኃይልነ ወቀቦሙ በኩሉ ዘመን ህይወቶም ብቅንዕቲ ሃይማኖት ብምስጋናን ብክብርን ሓልዎም ካብ ኩሉ ሕሊናን ካብ ኩሉ ልቡናን ልዕል ኣብ ዝበለት ፍቅርን ሰላምን ኣንብሮም ወላዲተ ኣምላክ ኣዶ ኩልና ቅድስት ንጽሕቲ ማርያምን ምእንታና ብእትገብሮ ጸሎትን ልማኖን ብኣርባዕቲኦም ዓበይቲ ብርሃናውያን ሚካኤል፣ ገብርኤል፣ ሩፋኤል፣ ሱርያልን ስጋ ብዘይብሎም 4 እንስሳ 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ርእሰ ኣበው ኣብርሃም፣ ይስሐቅ፣ ያዕቆብ ብዮሃንስ መጥምቅ ብ14,000 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሐዋርያት ብቅዱስ ማርቆስ ሐዋርያን ሰማይትን ወንጀላዊን ብ72 ኣርድእትን ብ500 ብጾትን ብ318 ርቱዓን ሃይማኖትን ብ3 መንስያት አናንያን አዛርያን ሚሳኤልን ብ7 ቅዱሳን መንስያት በቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን በቅዱስ ቴዎድሮስ በቅዱስ በናልዴዎስ በቅዱስ መርቆሬዎስ በቅዱስ ማማስ በቅዱስ አቦሊ በቅዱስ ፊላቴዎስ በቅዱስ አባዲር በቅዱስ ገላውዴዎስ በቅዱስ ፋሲለደስ በቅዱስ በቄጦር በቅዱስ ሚናስ በቅዱስ ጭርቆስን አዲ ኢየሉጣንን በሁሉም ሰማዕታትን ሐያል ተጋዳሊ ናይ ወሉ ዋሕድ ሰማዕት ብዝኾነ በአባ ኖም ድንግል በተዓቢ አቦን ጻድቅን ዝኾነ አባ አንጦንስ በአቦና አባ ጳውሊ በአቦታትና ቅዱሳን ሰለስተ መቃርሳት በአቦና አባ ዮሐንስ ሐጺርን ጻድቅን በጻድቅ አባ ቡላ በአቦና አባ ሙሴ በአቦና አባ አሞን በአቦና አባ ዮሐንስ ከማን በአቦና አባ ጰንጠሌዎን በአቦና አባ ሲኖዳ በአቦና አባ ብስዳ በአቦና አባ ለትጹል በአቦና አባ ጳቁሚስ በአቦና አባ አበከረዙር በአቦና አባ በርሱማ በአቦታትና ቅዱሳን ሮማውያን መክሲሞስን ደማቴዎስን ብጽኑዕን ቅዱስን አባ ሙሴ በ49 ሰማዕታት ሁሉም ለበስተ መስቀል ተቀበልቲ መከራ ጻድቃንን በመልአክ ዛብርኽት ዕለት እዚያንን በረኾቶምን ጸጋ ረድኤቶምን ምሕረት ዘለዎ ልማንኦምን ዘለዓለም ዓለም ምስ ኩልና ህዝበ ክርስቲያን ይኹን አሜን። ንበለደው የወህማም ንበለብጣር ወደካም አመ ከመየም ያብጣህን ያዘኩም በፍስሐ ወሰላም ዓሰርተ ወልዳ እምነት ሰማያት 41 እንግላ ላይ ንበል
ኢየሱስ ክርስቶስ ወንጌልን ሐዋርያው كل صلنا ونأخذ بلا أملاك تليفون دري وتبلا تمعطل حق فريسكم كله فروسي مالك سوي قلت له خلوا يشجر الحبلال سلست قرز كذا بلا فم كي وسط طولان سلمن تاع حد حقي يفصمنا حد حقي يفصمنا إذا غشي تنزل وطلعوا قال أملاك حق أملاك لبهنا تخاف فلا ما يقدر كهات ولا تجيب كما يقول طلعوا تسمعنا هو أما تصحب الله بعبيكم زب እግዚአብሔር ለማንተ ወዲናልና ቅድሚ ሙዳና ግና እዚ ናይ ዩቲዩብ ደሞ ሓላልፎ ዘሎ ኣሕዋትና ማለት እዩ
سبسكرايب كنقبرالنا نمنتاي يطقم سوغا ابتي يوتيوب كيدنا دبر برهان انتايتبل هولي ترينيتي اعتبل دبر برهان قدس سلا بانجلش كومياتب بتغرينيا دما دبر برهان قدس سلاسي اعتبل كان دبر برهان ايتيوبيا بيت كريستيان الله نحنا بمنتايات فلنتينا سان هوز ابتا انجلش اس جي جيروم لالو مالتي ابتا ناي تغرينيا دما سان هوز زبل صحيفه منالو اجي بقليلو نرهبان غلنا خلاي دما سلنا بيت كريستيان الله تا مالتي بدك سيل ما قميطو منالو قليلو غنل عليها نخلينا حجي سبسكرايب مغبار دما نمتاي تقمنا انتيلنا زغنا كاب قدس بيت كريستيان لايف دي وي دما بتملأ ديو محلالف قولو ابتا تليفوننا تخيلات مص مالتي حجي نحنا انت اللغه من بالونا يدينا تخيلات تليفوننا سلتمص حغازيو سبسكرايب مغبار حغازيو سلازي كوم غبرو يم مسحواتنا دزخاخرنا زلومو صباح دحر صباح مالتينا حاموس تصبت اقرالنا حجب زنمت زلنا وحداتنا طعم وحداتنا زلنا ابدغ داس علنا كلاتنا كنمصي يغبانا يحلف بزحمامات مالتي ابدغ داس علو لعل عسرا تحزاي خلنا بزنا كورونا زلو تاشمو جن ابدغ وينا بحلفي صباح صبت دحر صباح با صبت اقرالو مصينا كنساتف يغبانا كافادوس ساعات حدا غزي زلو يتصبت اقر خول مالتي بدحريو نواربات سرع شعو دين فدس انتقيناون دحر ساعات حداون كنمصن خلينا احنا ويانا بيكشاب دقوينا تسفتغر كنفصمينا مالتي سلازي ازي تني حاموسيو ني عرب دما بعبيو كلنا مصينا كنسجد غبانا يو تداسالو ابزون سلازي كنوحدا يغبانا نيو ازي حمامات صراحه كاب صراحه عرفت دي قالت بحلفنا عربي حاموس كنوصل غبانا يمچم معامتنا سنق غننا ابرسيو ناي تنساي علنا تنساي دما كمز تداغاغي مزنغرنا دلو تابيت كريستيان كلاتنا ايتاكلن تخو ግን መጽና በወحدو ከነሳለም ግባና ካፍር ቀለይዲ ትምስላም ክርስቶስ ሳምዳን ምስተባለ ቅዳሴ ዋላ እንዳተካሄደ ሆሎ ወያነ ወቤቀሽ ደገ ወጽና ከነሳለሚና ማለት እዩ ስለዚህ ህዝቢ بزي ليميت بزي عقل كمتصالو سلام الله بركه تقبل تخلالو مؤمن مالتي سلازي نزفليتنا ان احنا فليتنا لنا نحواتنا ندقنا كلنا كنصوع غبانا يمو اذن بحلف اذن سلسته معلتات نبلندلا كنتقرلن كنمص دما كنمص بيت كريستياننا قلينا شد شورح وين علي عامل تقبرناونا لنا بيت كريستيان كابزي نسالم مالتي مو زي كبير قليل نغير ايكونن منفسنا اندار حقايد غير قليل نغير ايكونن سلازي بزي عبي صقا يبنا دلو እግዚአብሔር አምላክ ንጥቀመሉ ይገባና እቶም ማብትንሳይ ከም ዝበልና እቶም ዝቆርቡይና ክናቱ ውሽጥ ቤተክርስቲያን ማለት እዩ እተስተረፈ ግን በውሕዱ ክንሳለም ክንመጻለን ሞ እግዚአብሔር አምላክ ናው ዝበጽሕ ተፋሳለን እቶም ንቆርብ ድማ قدام ولا حنت كنبل عين خلينا مالتي عرب مشات مسلعنا هنا اتوم نخل طرح نقرب ناي قديتا يكونن اتوم نخل عام زلنا طرحنا نقرب تنساي مالتي قال غزي قداسي سرزلنا قال እግዚአብሔር ناي نقوم كلهم قرب نخيرنا اتوم انس قرب ينبلغن عرب مشات مسلعنا اخيلنا مالتي ابسنبت ليتينا خبلنا خير مو እግዚአብሔር አምላክና ወዘበጽሕ ትንፋስ አለና አሜን ሞ ጽባህ ከንፋር እግዚአብሔር ሰዓት 6 ከንጀመሪና ማለት እዩ እግዚአብሔር አምላክ እና ወዘበጽሕ ትንፋስ ይሁን ሰላም ረኸበና እተው በሰላም